ሰላም ሰላም፣ ኣብ ዝተፈላለየ ኩርናዓት ዓለምና ኮይንኩም መደብና ትከታተሉ ዘለኹም ክቡራት ተዓዘብትና፣ ከመይ ቀኒኹም? እምበኣርከስ ከምቲ ትማሊ ዝነገርኩኹም ሪም ሾው ትብል መደብ ኣብ ዞባ ጋሽ ባርካ ኣብ ከተማ ባረንቱ ኣበዓዕላ ዒድን ኣውደ ዓመትን ከመይ ይመስል ከዓኒ ውሽጢ ኣቲና ዝተፈላለየ ስድራ ቤት፣ ብሄራትና፣ ሕብረተሰብና ኩሉ ሓደ ብሓደ ኣቲና ከዓ ክንሪኦ ኢና። ክቡራት ተዓዘብትና መቸም ርኢኹም እዚ መገዲ ትፈልጥዎ ትኾኑ ኢኹም። ብተሰነይ መጺኻ ንባረንቱ ዝእቱ መገዲ እየ ዘለኹ። ስለዚ ክቡራት ተዓዘብትና ስጋብ መፈጸምታ መደበይ ምሳይ ሓቢርኩም ክትጸንሑ ከዓ ብኽብሪ ይዕድም። ብሩኽ ምክትታል። ክቡራት ተዓዘብትና ከመይ ጸኒሕኩም? እምበኣርከስ ከምቲ ዝበልኩኹም ንከተማ ባረንቱ ንውሽጢ እንዳኣተና ኢና ንኸይድ ዘለና። ኩሉ ግዜ ህዝብና ሙስሊም ክርስትያን ተኣኻኺቡ ኣብ ዒድ ኣውደ ዓመት ብፍቕርን ስኒትን እንዳተማቐለ እንካን ሃባን እንዳተባሃለ ኩሉ ነገር እንዳተመቓቐለ እዩ ዘሕልፎ። ዒድ ይኹን ኣውደ ዓመት ኩሉ ሰብ ተሓባቢሩ ብሓንሳእ ዘለዎ ነቲ ዘይብሉ እንዳመቐለ ብፍቕርን ስኒትን እዩ ዘብዕሎ። እዚ ኸዓ ባህሊ ናይ ህዝብና እዩ። ስለዚ ውሽጢ ኣቲና ኸዓ ከመይ ይመስል ነንሕድሕዶም ብሄራትና ህዝብና ኩሉ ከተማታትና ከመይ ተሓቋቒፎም ይሕልፎ ኸዓ ሓደ ብሓደ ክንሪኦ ኢና። ስለዚ በዚ ዝስዕብ ከዓኒ ውሽጢ ኣቲና ከመይ ይመስል ኣብ ዒድ ከመይ እዮም ከ ዝወሃሃቡ ዝደጋገፉ ኩሉ ግዜ ጽጉምን ርኹብን ከመይ ተደጋጊፎም ኣውደ ዓመቶም ዒዶም ብሓጎስን ብፍቕርን ይሕልፍዎ ከዓኒ ውሽጢ ኣቲና ተወኪስና ሰባት ከዓኒ ሓደ ብሓደ ኸዓ ክንዘራረብ ኢና። ስለዚ ክቡራት ተዓዘብትና ናብኡ ከብለኩም እየ። ስጋብ መወዳእታ መደበይ ምሳይ ሓቢርኩም ክትጸንሑ ኸዓ ካብ ልበይ እናተማሕጸንኩ እየ። ተስፋ ይገብር መደበይ ፈቲኹሞ ዝኾነ ርእይቶ ክትህቡኒ ኸዓ ካብ ልበይ ክጽበየኩም እየ። ግድን ኩሉ ስራሐይ ካባኹም ስለ ዝኾነ ክቡራት ተዓዘብትና ንእቶ ደሞ ንዕና ይበሉ። ክቡራት ተዓዘብትና ከም እትሪእዎ ዘለኹም እዚ ጥዑም ክሊማ ናይ ባረንቱ ከይሓልፈኒ ኢለ ብእግረይ ወክ እንዳገበርኩ ኩሉ እዚ ከባቢታት ከዓ እንዳስተማቐርኩዎ እየ ንውሽጢ ዝኣቱ ዘለኹ። ስለዚ ንስኹም ከዓ ምሳይ እንዳስተማቐርኩሞ ንቐደም በሉ እንዳበልኩ እየ። ኩሉ ግዜ ጋሽ ባርካ ሃሩር ኢኻ ትጽበ። ኣጋጣሚ ግን ጽቡቕ ዕድል ግዲ ገይረ ኮይነ ከዓ ጽቡቕ ክሊማ እዩ ዘሎ። ስለዚ እዚ ክሊማ እዚ ከዓ ክሓልፈኒ ኣይደልን እየ። ከስተማቕሮ ኣለኒ። ከመይ ጸኒሕኩም? እምበኣርከስ ከምቲ ዓንተወይ ኣቐድም ኣቢለ ብከተማ ተሰነይ ብፕሪማ ክትመጽእ ከለኻ ቢንቶ ኢለ ባረንቱ በየን ከም ትእቶ ሓቢረኩም ነይረ መስለኒ። ስለዚ ሕጂ ከዓኒ ብኡ ጥራይ ኣይኮነትን ባረንቱ ትኣትወላ፣ በስመራ ብከረን ኣቑርደት ክትመጽእ ከለኻ እውን በዚ መገዲ እዚ፣ እዛ ትሪኣ ዘለኹም ቢንቶ ናብዛ ምጭውቲ ከተማ ባረንቱ ትእትወላ መገዲ እያ። ስለዚ ከተማ ባረንቱ ብኩሉ ሸነኻ ትኣቱ ኢኻ ማለት እዩ። ትኣትወላ ንባረንቱ ኩሉ ሰብ ብፍላይ ዝኾነ ሰብ ዝፈልጣ እዛ መገዲ እዚኣ ናይ ሞሞና እያ። ስለዚ ከም ትሪኦ ዘለኹም ብድሕረይ ከዓኒ ሞሞና ኣሎ፣ ጃምቡኩር ኣሎ ብጎኑ፣ ከባቢ ቢያራ ብምሉኡ። እዛ መገዲ እዚኣ ኸዓ ንእንዳ ቤተክርስትያን እንዳ ሚካኤል እትወስድ እያ። ስለዚ ክቡራት ተዓዘብትና ባረንቱ ብኩሉ ሸነኻ ትኣቱ ሃፍታም፣ ጽባቐ ዘለዋ ምጭውቲ ከተማ ምዃና ኸዓ በዚ ኣጋጣሚ ነቶም ደቂ ባረንቱ ኸዓ ናፍቖትኩም ምእንታን ከተውጽኡ ኩላ ባረንቱ ውሽጢ ክኣቱ እየ። ሕጂ ግን ከምቲ በቲ መገዲ ዘርኣኹኹም በዚ ከዓኒ መገድና እዚ ይመስል። ውሽጢ ሞሞና ኣቲና እቲ ዘሎ ኩሉ ከባቢ ሓደ ብሓደ ሰብ ቅንያት ዒድን ኣውደ ዓመትን ኣብ ዞባ ጋሽ ባርካ ብኸመይ ይብዕል? ህዝብና፣ ብሄራትና፣ ኩሉ ሰብ ዓቢ ይኹን ንእሽተይ ከ ከመይ ተሓቋቒፉን ብሓባር ተሓቢሩን ዝውዕል ከዓኒ ሓደ ብሓደ ብሞሞና ጀሚርና ውሽጢ እናተና ስጋ ምሽት፣ ጸሓይ ንብል ገለ ንብል ብሓንሳእ ከነምሲ ኢና። ስጋ መወዳእታ መደበይ ምሳይ ሓቢርኩም ክትጸንሑ ኸዓ ብኽብሪ ይዕድመኩም። ደጊመ ደጋጊመ ሪም ሾው ይኹን ምርጫኹም ክቡራት ተዓዘብትና። እንዲያሞ በሉ። ሕራይ መጀመርታ ዒድ ሙባረክ። الله يبارك فيك. الله يبارك فيك. ሽምና ዶ ቅድሞ ክነላልዮም ተዓዘብትና? ብሽም ክንጅምር። ኣነ መሓመድ ሱሌማን ይበሃል። أنا اسمي دروي سومي غلاكو. أنا فايد بيبا اسمه. أنا ناصر محمد. كيف كانت المناسبة العيد؟ والله ما شاء الله، عيدنا تمام وفرحانين ومبسوطين كل الأهل، وفي بارنتو جميع ما شاء الله، عيدنا تمام. ما شاء الله، عيد بالخير. أرفع حقاكم ما شاء الله، كل يوم أي سنة تايو كل أكو عقم بس. أرفع حقاكم. يا سلام، الحمد لله على كل حال، عيدنا كل عيد بخير والصحة، وما شاء الله وتبارك الله، وإن شاء الله يعود علينا السنة الجاي زي ده كده. ኣሚን ኣሚን። እሞ ናይ ጋሽ ባርካ ፍሉይ መለለይ ወይ ከዓ እቲ ኣዝዩ ዝኾነ ሰብ ደስ ዝብሎ ኣብ ኣፍ ደገ ኮይንካ ኣብ ዝኾነ ምስ ሕብረተሰብ ተኣኻኺብካ ከምዛ ዘለናያ ኢኻ ብፍቕሪ ቡንካ ትሰቲ፣ ትዕልል፣ ሻሂኻ ትሰቲ፣ ወላ ኮፍ ኢልካ እውን ዝጥዑም ኣየር እንዳስተማቐርካ ኢኻ። እሞ ከመይ ትብልዎ ንስኹም ከ? انتوا كمان ما شاء الله جيتونا بالسلامة، وقلنا نشارككم على حسب العيد المناسبة جيتونا ده، وبارك الله فيكم، ما قصرتوا. ከመይ ኣሎ እዚ ሃዋህው? ما شاء الله، تمام، كويس. ما شاء الله، مرة كويس قاعد. ኧረ ሕጂ ብዛዕባ እዚ ኣብዚ ኮፍ ኢልና ከምዚ ጌርኩም ኩሉ ግዜ ትሕልፍዎ ግዜ እስከ ብዛዕባኡ መግለፂ ሃቡና። والله انتوا أول مرة شفنا حاجات زي دي. كل يوم، أي سنة سنة يجينا إن شاء الله. يعني الليلة أول مرة شفناكم. يعني كل يوم، أي سنة سنة يجونا إن شاء الله، وكل سنة انتوا طيبين. ኣብዚ ሞሞና፣ ትሕቲ ሞሞና ገረብ ኢና ዘለና። ሕጂ ቀጻሊ ዲኹም ከምዚ ኮፍ ትብሉ? ከመይ ተስተማቕርዎ? እስከ ብዛዕባ እዛ ናይ ሞሞና ኸኣ ታሪኽ ኣብኡ ከለኹም ነግሩና። يا سلام، مامونة ده بالمناسبة شجرة قديم هو، وشجرة تاريخي هو، والناس كلها في السوق كلهم بيجوا طبعا، يجي في ضلالة هنا بيشربوا جبانه وشواهيهم، وعندهم ملتقى بتاع شباب ذاته يتلموا يتونسوا وكلام زي ده. عشان كده عندنا يوم محل عزيز شديد الحتة ده. بارك الله. ሽክረን። እሞ ናይ መወዳእታ ዒድ ይኹን ኣውደ ዓመት ሰላም ክትብልዎ ትደልዩ? والله يا أخي، سلام لكل جميع الإريتريين، إخواننا شاركونا جو من أسمرة في بارنتو. مرحب بكم. إن شاء الله كل سنة تعود عليكم بالصحة وبالسلامة لكلنا الجميع. ኣሚን ኣሚን። الله يبارك. بارك الله فيكم. جينا لكم هنا، انتم جيتونا، وبارك الله فيكم. عيد كل خير والسلام. እሞ ብናራ ጌርካ እስከ ሰላም በለልና። أي ما شاء الله، أرفع حقاك وسلينا ونجيهك. يعني سنة سنة انتوا كنا ولا وقتو وكنا تتفاهم. يا سلام، بارك الله فيكم. إن شاء الله نتمنى السنة الجاي برضو يجوا يعود نفس المسائل زي ده، ونعملوا أشياء ذكريات وكلام زي ده، وبارك الله فيكم. ونتشرف بأنه انتوا ذاتهم هنا عندنا محظوظين، حظ عندنا لأنه جيتوا شاركتونا وكلام زي ده. بارك الله فيكم. ونحن كمان كتير محظوظين فيكم. كل الحب والسلام. شكرا لكم. شكرا. عيد مبروك. الله يبارك فيك. زودة؟ لا، لا، خلاص، تسلم. بارك الله فيك. تسلم. شكرا. ሕራይ መጀመርታ ሙሉእ ሽምኩም ከተላልዩና። ኣነ መንሱር ሓጅ መሓመድ ዓሊ ይበሃል። ኣቡልቃስም ዑስማን ጅምዕ። እዚ ዘለናዮ ከባቢ እንታይ እዩ ዝበሃል? እዛ መይሙና ትበሃል እዚኣ ቦታ። መይሙና። ዋ። ገዲም ባረንቱ ኮይኑ ከባቢ ቢያራ፣ ምምሕዳር ቢያራ ተባሂሉ ከባቢ ሞሞና ይፅዋዕ። ይፅዋዕ። ፅቡቕ። ዒድ ኣውደ ዓመት ህዝቢ ጋሽ ባርካ፣ ብፍላይ ድማ ህዝቢ ባረንቱ ከመይ ከመይ እዩ ዘውዕሎ? ወላሂ መዓል እንድዩ። እዛ ሰለስተ ኣርባዕተ መዓልቲ ከምኡ ይሓልፍ። ፅቡቕ ሓሊፉ ዶ? መራ። እዚ ዒድ እዚ ናይ ካብ ጾም፣ ድሕሪ ጾም ናይ ኣብ ምስዓር ስለ ዝኾነ ምድላዋቱ ዳርጋ እቲ መወዳእታ መዓልታት ይተርፎ ከሎ ኣዴታት ኸቢዝ ዝበሃል ኣሎ፣ ከምዚ ኬክ ይገብራ። ብፍላይ ከዓ ናይ ቆልዑ ስለ ዝኾነ ክዳን ይኹን ፉል፣ ተምሪ፣ ከረሜላ፣ እቲ ከባቢ ኩሉ ዋላ እስላምና ንኹን ክርስትያንና ንኹን እቶም ቆልዑ ናይ ቆልዑ መሓጎሲ ዒድ እዩ። እንደገና ነቶም ዓበይቲ ከዓ ካብ ጾም ናብ ስዕረት ዝኣትውሉ ዒድ እዩ። ዒድ ኣልኣድሓ ክንብል ከለና ኸ እንታይ ማለት እዩ? ዒድ ኣልኣድሓ ዒድ በጃ ማለት እዩ። እሱ ሕጂ ይሕረዶ ኣቦና እብራሂም ንወዱ ክሓርድ ብሕልሚ ሪእዎ። ክንዲ ወዱ ከዓ ኣምላኽ ረቢ እቲ በግዕ ሂብዎ። እሱ ናይ ከምኡ ዓይነት ዒድ እዩ። ፅቡቕ። እሞ ኩሉ ግዜ ካብ ንእሽና ዝፀንሐ ኣስላማይ ይኹን ክስታናይ ቦኖፌስታ እናተባሃሃለ እንዳተበፃፅሐ እዩ ዝኸይድ ዘሎ። እሞ ኣብ ህዝቢ ጋሽ ባርካ ከመይ ይኸይድ ኣሎ? ከመይ እዩ ዝግበር ኣበዓዕልኡ ዝምልከት? ብኣውደ ዓመት ማለት እዩ። እዋ። ኩሉ ብሓንሰብ እዩ። እዚ ህዝቢ ኩሉ ኩሉ ብሓንሳብ እዩ። ናይ እስላም ነረ ኮይኑ ብሓንሳብ ይትሓወስ፣ ናይ ክርስትያን ነረ ኮይኑ ብሓንሳብ ይትሓወስ። ዝምድና ስለ ዘሎ፣ ብውትህድርና ስለ ዝተሓባበሮ፣ ብቆላውዕ ደርፊ ኮይኑ፣ ስለዚ ኩሉ ብሓንሳብ ተሕልፎ። ምኽንያቱ ቆላውዕ እንድሕር ኣለካ ንስኻ ኣብዛ ገዛ፣ ቆላውዕ ሒዞም ከመጽኡኻ እዮም። ምኽንያቱ ናቶም ትገብረሎም። ዋላ ክርስትያን ይኹን ዋላ ካልእ ይኹን። ከምኡ እዩ። ከመይ ይውዕል ኣሎ ኣስላማይ ክርስትያናይ ተሓባቢሩ? ጽቡቕ ኣሎ፣ ጽቡቕ፣ እቲ ዒድ ጽቡቕ ኣሎ። ሕጂ ኣብ ደቅና ንሕና ንገዛእ ርእስና ተምሃሮ ኣለዉና፣ ኣዕሩኽቶም ይመጽዎም። ጾም ስለ ዘሎ ሕጂ ዋላ እቲ ናይ ክርስትያን ናይ ጾም ባምያ ድዩ፣ ካውሎ ድዩ፣ ሩዝ ድዩ ገይሮም፣ ነቶም መሓዙቶም ዝቕበሉሉ ይገብሩ። እቲ ቆልዑ ከረሜላን ፉልን ተምርን ስለ ዝኾነ ኸዓ ዳርጋ ኩሉ ብሓንሳብ እዩ ዘብዕሎ። ካብ ቀደም ኣትሒዙ ከምኡ እዩ እዚ ህዝቢ እዚ። ካብ ቀደም ኣትሒዙ ኣብቲ ዒዶም፣ ኣብ ዒድ ናይ ክርስትና ንበጻጻሕ፣ ኣብ ዒድ ናይ እስላም ንበጻጻሕ ብዙሕ ክተብሎ ኣይትኽእልን። ገለ ገለ ኣለዉ፣ ሕጂ ኣብ ሓደ ገዛ እስልምና ዝኣምኑ ኣለዉ፣ ክርስትና ዝኣምኑ ከይተረፈ እውን ኣሎ። ኣብ ክዳን እውን ዋላ እስልምና ዘይኮኑ እውን ይኽደኑ እዮም። ልክዕ እቲ በዓል ኩሉ ምድላዋቶም ይገብሩ እዮም። ጽቡቕ። እሞ ኣብ መወዳእታ ኮነና ሰላም ክትብሎም ወይ ዮሃና ክትብሎም ደልዩ፣ እስከ በብቲ ብሄርና ጌርና ሰላም ንበሎም። مبروك عيد الفطر. كل سنة وانتم طيبين، والسنة الجاية إن شاء الله على أمنياتنا في سلام وعافية، وبلادنا في ازدهار، وربنا يديمه علينا. شكرا. يديك العافية. ኣራይ። የቐንየልና እሞ፣ እዚ ናይ ለመስገና። ዒድ መብሩክ። እሞ ክቡራት ተዓዘብትና፣ ከምቲ ክነግረኩም ዝጸናሕኩ፣ ድሮ ኣቲና እዛ ምጭውቲ ከተማ ባረንቱ ከዓኒ ትርእይዋ ኣለኹም መቸም። ንሳን ጽባቐኣን ሕጂ ኸዓ እንዳመሰየ ስለ ዝኸይድ ዘሎ፣ ምስዚ ብርሃና፣ ምስዚ ኩሉ ጽባቐ ሰባን ከመይ ይመስል ከዓኒ ሓቢርና ክንሪኦ ኢና። ስለዚ ናብቲ ቀዲመ ዝነገርኩኹም ውሽጢ ኣቲና ኸዓ ሓደ ብሓደ ኣበዓዕላ ዒድ፣ ኣበዓዕላ ፍቕሪ ናይ ሕብረተሰብናን ኣውደ ኣመትናን ኩሉ ከመይ ይብዕል ከዓ ሓደ ብሓደ ኣቲና ክንዘራረብ ኢና። እሞ ክቡራት ተዓዘብትና፣ ንዑና ይበሉ። ኣራይ፣ መጀመርታ ሙሉእ ሽምካ ከተላልየና። ሽመይ ቶማስ ኣፈወርቂ ይበሃል፣ ሳጓይ ከዓ ጃኪ። ኦ፣ ጃኪ ሓወይ፣ ዒድ ኣብዚ ከመይ ይውዕል? መጀመርታ ወዲ ባረንቱ ዲኻ ዋላ? ኖ፣ ኖ፣ ኣነ ወዲ ኣስመራ፣ ኣኽርያ ገዛውተይ። ኣብዚ ኸዓ ቦታ እዩ፣ 48፣ ክፍለ ሰራዊት 48 ማለት እዩ። ኣብዚ እዩ ቦታይ። ኦ፣ ጽቡቕ። እሞ ዒድ ይኹን ኣውደ ኣመት ኣብ ዞባ ጋሽ ባርካ፣ ብፍላይ ድማ ኣብዚ ስለ ዝኾነ ቦታኻ፣ ከመይ ኢኻ ተውዕሎ? ዒድ ብጣዕሚ ጽቡቕ። ኣብዚ ዓዲ ኣነ ዳርጋ 6 ዓመት ገይረ ኣለኹ። በቃ ዳርጋ ከምዚ ገዛይ ደውዓልኩ እዩ። ብጣዕሚ ኣብዚ ዘሎ ሕብረተሰብ ጥዑም ሕብረተሰብ እዩ። ደኻትካ ዳበልካ፣ በቃ ዝብሉን ከይጠፍኦም፣ በቃ እግርካ ሓጽቡኻ፣ ኩሉ ነገር ምሻሎ፣ በቃ ኣምላኽ ይመስገን ጽቡቕ እዩ ደሕልፎ ኣብዚ ኣነ። ዳርጋ ገዛይ ደውዓልኩ እዩ። በቃ ኣውደ ኣመት ይኹን ዒድ ይኹን ኣብዚ ደሕልፎ ኣነ። ኣምላኽ ይመስገን ካብ ጽቡቕ ንሕልፎ። ጋሽ ባርካስ ተቐባሊ ጋሻ እዩ ዝበሃል፣ ሓቂ ድየ? ከመይ? ንስኻ ሕጂ ጋሻ ኮንካ ስለ ትመጽእስ ከመይ? ሓቂ፣ ሓቂ። ልክዕ ኣብታ ገዛ፣ ዝኾነ ገዛ እቶ ኢልካ፣ እግርኻ ኣውጺኦም፣ ጫማኻ ኣውጺኦም፣ እግርኻ ሓጽቡኻ፣ ማይ የቕርቡልካ፣ ብጣዕሚ መንጽፍ መንጽፉልካ፣ ብጣዕሚ ተቐባሊ ጋሻ። እዚ በዚ ናይ ጋሽ ባርካ ብጣዕሚ ጥዑም ሕብረተሰብ እዩ። ብሓጎስ ኢኻ ትሞት። ብሓጎስ፣ ሓጎስ፣ በቃ ብጣዕሚ፣ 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 ብጣዕሚ። ጽቡቕ ጃኪ ሓወይ፣ እሞ ብምኽንያት ዒድ ናይ ኣውደ ኣመት የውሃና ክትብሎ ትደሊ? መጀመርታ ንምክልኻል ሓይልታት ኤርትራ የውሃና ክብሎ እደሊ። ቀጺለ ኣብ ውሽጥን ወጻእን ዘሎ ህዝቢ ኤርትራ ርሑስ ኣውደ ኣመት፣ ንዓመታ ከምዚ እዋን እግዚኣብሔር ብሰላም ብፍቕሪ ጥዕና ኣጽንሓና። ኣሜን። ንዓኹም ከኣ፣ ንዓኹም ከኣ። እሺ። ንዓኻ ከኣ ርሑስ ኣውደ ኣመት ጃኪ ሓወይ። እሺ፣ ኣራይ፣ thank you። ኣራይ፣ መጀመርታ ርሑስ ዒድ፣ ርሑስ ኣውደ ኣመት ግበረልና። ኣሜን፣ ኣሕቢሩ። ሙሉእ ሽምካ ከተላልየና? ስመይ ማሪቆስ ግርማጽዮን ይበሃል። ኣብዚ ሓላፊ ሃማመቱ ዞባ ጋሽ ባርካ ማለት እዩ። ጽቡቕ። እሞ ከመይ ኣሎ ዞባና ጋሽ ባርካና፣ ከመይ ይኸይድ ኣሎ? ዋ፣ ዞባና ደኣ ጥዑም። ጽቡቕ እዩ ዘሎ። እቲ በዓል መሰረቱ ኣብ ኤርትራ ዘሎ ተኸባቢርካ፣ ተወሃሂድካ፣ ተሓባቢርካ ናይ ምንባር ባህልን ወግዕን ንኽልቲኡ እምነታት ጥዑም እዩ ዘሎ። ጽቡቕ። እሞ ኩሉ ግዜ ዞባ ጋሽ ባርካ ክበሃል ከሎ መሶብ ሃገርና እዩ ዝበሃል። ሕጂ ከመይ እስከ ብዛዕባ እዚ ከኣ ኣስፍሕ ኣቢልካ፣ ስለምንታይ እያ መሶብ ሃገር ከ ተባሂላ? ሕጂ ዞባ ጋሽ ባርካ መሶብ ሃገር እያ ክበሃል ከሎ መብዛሕትኡ ሰባት ምስቲ ናይ መግቢ ተኣሳሲሩ ዝኸይድ፣ ምስ ምህርቲ፣ ምስ ናይ ሕርሻ ቦታ ምዃኑ ገለ ኣዛሚዱ ትሪኣ። ጋሽ ባርካ መሶብ ሃገር ክትበሃል ከላ ግን ኩሉ እንትናዊ መዳያ መሶብ ሃገር፣ ብሄራት እውን መሶብ እያ። ዳርጋ ትሽዓቲኡ ብሄራት ናብ ምጥቕላል በጺሓ ዘላ። እቲ ብሄረ ዓፋር እዩ እቲ ዝወሓደ ኢልና ንሓስቦ ዝነበርና፣ ግን ንሱ እውን እንዳተረኽበን ኣብዚ ነባሪ እናኾነ ዝመፀሉ ዘሎ እዋን እዩ። ስለዚ መሶብ ናይቲ ሃገር እዩ፣ ትሽዓቲኡ ብሄራት ዘለዎ ሃገር እንተኾይኑ፣ እዚ ትሽዓቲኡ ብሄራት እዚ ከዓ ብሕርሻ፣ ብመጓሰ፣ ብንግዲ፣ ብኩሉ እንትናዊ ማሕበራዊ ህይወቱ እንዳመርሐ ዝኸይድ ዘሎ ዞባ እዩ። ምስ ክልተ ሃገራት ዝዳወብ ስፍሓት ናይ መሬት ዘለዎ ዞባ እዩ። ስለዚ ኩሉ መዳያዊ ጸጋታት ዝውንን ዞባ ስለ ዝኾነ፣ ስቡ እዩ ኣነ ዞባ ጋሽ ባርካ መሶብ ሃገር ኢለ ክጽውዖ ዝደፍር ማለት እዩ። ጽቡቕ። እሞ ከተማ ባረንቱ ምስ ክንደይ ንኡስ ዞባ እያ ትዳወብ? ኣዝዩ ገፊሕ እዩ ዘለና። ሕጂ ምስ ክንደይ እዩ? ንኡስ ዞባ ባረንቱ ካብተን ካልኦት ንኡሳን ዞባታት እኳ ብግፍሒ ዝበል ኣይኮነን። ኣብ ዞባ ጋሽ ባርካ ዓበይቲ ንኡሳን ዞባታት እውን ስለ ዘለዋና፣ እዚ ላዕላይ ጋሽ ዝበሃል ዳርጋ ናብ ክልተ ንኡስ ዞባ ዝገማገም ስፍሓት ዘለዎ፣ ልዕሊ 24፣ 26 ምምሕዳር ከባቢታት ማእከል ዝገበረ ንኡስ ዞባ ጎልጅ፣ ከምኡ ልዕሊ 90 ገለን ሽሕ ህዝቢ ነባሪ ዘለዎ ብዙሕ ስፍሓት ዘለዎ ቦታታት እዩ። ዞባ ነዚ ባረንቱ ማእከል ናይቲ ዞባ እያ። እዚ ዞባ እዚ፣ እዚ ንኡስ ዞባ እዚ ምስ ንኡስ ዞባ ጎሎ፣ ንኡስ ዞባ ሻምብቆ፣ ንኡስ ዞባ ላዕላይ ጋሽ፣ ንኡስ ዞባ ጎኘ፣ ብገለ ክፋሉ እውን ንኡስ ዞባ ፎርቶ ሳዋ መፀ ክኸውን በዚ ገለ ጨረርታ። ስለዚ ኣብ ብዙሓት ንኡሳን ዞባታት ዝማእከለ እዩ። እቲ ኣነባብርኡ ዝብለኪ ዘለኹ ናይ ብዝያዳ ምስ ሕርሻን ንግድን ማእከል ገይሩ ዝነጥፍ ሕብረተሰብ እዩ። ብዝያዳ ከዓ ናይ ብሄረ ናራን ብሄረ ኩናማን ማእከል ዝገበረ ንኡስ ዞባ እዩ። ስለዚ ኩለን እተን ካልኦት ብሄራት እውን ኣለዋ፣ ግን ኣብዝሓ ብኣፍልጦ እውን ዳርጋ ደቀባት ናይዚ ክልተ ብሄራት እዚ ዝቕመጥዎ ንኡስ ዞባ እዩ። ጽቡቕ። እሞ ኩሉ ግዜ ኣብ ጋሽ ባርካና ዋላ ኣብዚ ባረንቱ ኣብ ኩሉ ዞባታትና ከምኡ እንድዩ ዝበዓል፣ ግን ብፍሉይ ዝበለ ኣብ ዝተፈላለየ ብሄራትና ስለ ዘለዉ ተሓቋቒፎም ኣስላማይ ክስታናይ ዒድ እንዳኸዱ እንዳተነጋገዱ እዮም ዝኸዱ። እሞ ሕጂ ንስኻ ኸ ከመይ ትገልጾ? ኣነ ብሓፈሻ ኣብ ኤርትራ እዚ ክልቲኡ እምነታት፣ ምስልምናን ክርስትና ክልቲኡ ሓደ እዩ ኢልካ ኢኻ መደምደምታ ክትገብሮ ትኽእል። ኣብቲ ምብላዕ መስተ ምናልባት ናይ ፍልልያት እንታይ ይበሃል ክገብሩ ክኽእሉ ይኾኑ፣ እቲ እምነት ስለ ዘገድዶም እምበር እቲ ኣነባብራ ሓደ እዩ። ማዕረ እዮም እውን ምድላዋት ዝገብርዎ። እቲ ኣብዛ ዒድ እዚኣ እዚ ክልቲኦም ናይ ምስልምናን ናይ ክርስትናን ኣዳልዩ እዩ ዝጽበ። እቲ ኣብታ ናይ ክርስትና ኸዓ እቲ ናይ ምስልምናን ናይ ክርስትናን ኣዳልዩ እዩ ዝጽበ ማለት። ሕጂ ምብላዕን ምስተን ኣይኮነን መግለጺ ናይ እንታይ ይበሃል፣ እቲ ሓድነት፣ እቲ ፍቕሪ፣ እቲ ምክብባር፣ እቲ ምትሕግጋዝ ማእከል ዝገበረ ስለ ዝኾነ፣ ነጻጺልካ ክትሪኦ እውን ኣሸጋሪ። ብባህሪኡ ጋሽ ባርካ ምስቲ ካልእ ከበሳዊ ክፋላት ናይ ሕብረተሰብ ኤርትራ ዋላ እውን እንተሪኢኻዮ፣ እቲ ባህሊ ካብ ሱዳን፣ ካብ ከባቢና ዘሎ ኣነባብራ ሕብረተሰባት ዝመፀ ስለ ዝኾነ፣ ሶሻሊ ኣብ ሓደ ካንሸሎ ጥራሕ ማእከል ዝገበረ ስድራ ቤታት ዝጠርነፋ ኣጓዱ ደሽዕ ገለ ትነብረሉ እንታይ ይበሃል እዩ። ስለዚ ክልቲኡ ፈደል እንዳተባሃለ ዝነብር ሕብረተሰብ እዩ። ገዛኻ ዝበሃል የለን፣ በቢያታኻ ዝበሃል እውን የብሉን። ኣብ እንዳመን ትቆርስ፣ ኣብ እንዳመን ትምሳሕ፣ ኣብ እንዳመን ትድረር እውን ኣይትፈልጠሉን ኢኻ። እቲ ሶሻሊ እቲ ኣነባብሮ እቲ ሕብረተሰብ ብኡ መንፅር እውን፣ ኣነ ዞባ ጋሽ ባርካ ፍሉይ ኣነባብራ ኮይኑ እዩ ዝስምዓኒ ምስቲ ካልእ ዝሪኦ። ጽቡቕ ኣጋጣሚ ኸዓ ሓጋይ ተባሂሉ ሲ ጸሓይ ክትብርትዕ እዩ ዝግብኦ። ጋሽ ባርካ ኩሉ ግዜ ከምኡ እዩ። ሕጂ ግን ጽቡቕ ንፋስ ረኣዮ፣ ዋላ እዚ ሃዋህው ጥልል ዝበለ ህድእ ዝበለ እዩ ዘሎ። ካብ ዓሚ ዋላ ቅድሚስ ሕጂ ፍልይ ዝበለ እዩ ኮይኑ ዝስምዓኒ ኣነ። እንታይ ክትብል እዮም? እዚ ናይ ረቢ ውህብቶ እንድዩ። እዚ እዋን እዚ ናይ ፀሓይ እዋን፣ ብጣዕሚ ዞባ ጋሽ ባርካ ከዓ እቲ ምርር ዝበለ ኢልና እንመዝኖ ናይ ሙቐት እዋን እዩ። ኩሉ ግዜ ግን በቲ እምነትና ሰዓብትና ናይ እምነታት ክልቲኡ ዝብልዎ እቲ እቲ ወቕቲ ሲ ምስ ውህብቶ ናይ ረቢ ናይ እግዚኣብሔር ኣምላኽ ዛሕሊ ገይርልና ኣሎ። ዛሕሊ ገይርልና ኣሎ። ዕዳጋታት እውን ከምኡ ምርግጋእ እንተገይሩ ንዓና ርእዩ፣ ነቲ እንታይ ይበሃል ርእዩ፣ ነቲ ልቢ ርእዩ፣ ነቲ ሕብረተሰብ ርእዩ ዝብሎ ናይ ብሓቂ ከዓ ሓደ ሓደ እዋን ሲ ዋው ከምኡ ድዩ ትብል። ኣብ ትማሊ ማይ ሃሪምና፣ ኣብዚ ከዓ ብዙሕ ከባቢታት ናይ ዞባ ጋሽ ባርካ ሲ ማይ ሃሪሙ። ኣነ ኣጋጣሚ እውን ገይሸ ነይረ ትማሊ ኣብ ዒድ መዓልቲ ማይ እንዳረገፅና ኢና ኣብቲ ፅርግያታት ከይድና እየ ማለት እዩ። ፅቡቅ። ስለዚ ተኣምር እዩ እቲ ወቕትታት ከምኡ ክትሪኦ እንከለኻ ኣብ ጠሊ ዘሎ መዓልቲ እዩ ውዒሉ እቲ በዓል ናይ ብዓብዩ ናይ ልደት እዋን ከዓ ከምኡ ክኾነልና ኢና ንምነ። ናይ ብሓቂ ከዓ ጀሚርዎ ስለ ዘሎ ኣየቋርፆን ይኸውን። ስለዚ እቲ ምሉእ ሓጎስ ዘለዎ፣ ፍስሃ ዘለዎ፣ ሰብ ብዘይ ሙቐት ክነጋገድ፣ ብዘይ ምስልቻው፣ ብዘይ ምድኻም ክበፃፃሕ ዕድል ዝፈጠረ ዝሃበ እዩ። ልቢ ርኢ ዝኸውን ዝብል እምንቶ እዩ ዘለና ማለት እዩ። ልክዕ፣ ልክዕ፣ ልቢ ርኢ። መወዳእታ ሰላም ክትብሎ ደሊ ንተዓዘብትና፣ ዝተፈላለየ ሃገራትና ኩሉ ክልኦም ደቂ ባረንቱ፣ ደቂ ጋሽ ባርካ፣ ኩሎም ብሓፈሻ ደቂ ሃገርና። መጀመርታ ነቶም ወነንቲ በዓል ዝኾኑ እምነት ምስልምና ንኩሉ ኣማኒ ምስልምና እንቋዕ ናብዚ ዒድ እዚ ብሰላም ኣብፅሓና ኣብፅሓኩም ክብሎም ይደሊ። ብዓብዩ ንመላእ ህዝቢ ኤርትራ ከዓ ደላይ ፅቡቅ፣ ደላይ ሰላም፣ ደላይ ኩሉ እንትናዊ ምዕባለ ስለ ዝኾነ፣ እቲ ምንዮቱን ድሌቱን ክሰምረሉ እምነ። ኣሜን፣ ኣሜን። ብዓብዩ መሪሕነትናን መንግስትናን እቲ ንሕና ከምዚ ኢልና ክንከይድ ዕርዲ ኮይኑ፣ ዋልታ ኮይኑ ዝሕልወና ዘሎ ምዑት ሓይልታት ምክልኻል ኤርትራ እውን እንቋዕ ኣብዚ ኣብቅዓና፣ እንቋዕ ሓጎሰና፣ ሰላም ክብሎም እደሊ ማለት እዩ። የቐንየልና፣ እንዳመስገና ኢና። ርሑስ ዒድ፣ ርሑስ ኣውደ ዓመት ከኣ ይግበረልና። ኣሜን፣ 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 ሓቢሩ። የቐንየልና በለሽ። الله أكبر. الحمد لله رب العالمين. መጀመርታ ዒድ ሙባረክ። الله يبارك فيك. جزاك الله خير وإحسانك، عمرك طويلك. ኣሚን፣ ኣሚን። إن شاء الله عيد ሽምካ? ስምይ ዓሊ ዓብደላ ትበሃል፣ ወካን ዓጂ ኣስማጥ። ኣስማጥ ምዕሮታት ኖሽ ኣስማጥ፣ ዶባ ኣስማጥ በለቱ። ዒድ የኒ ገልክልና ሙባረክ። جزاك الله خير وإحسانك. እለ ዮም ዲባል ህለና ዒድ ማሻአላህ ወተባረክ ኣላህ። ኣወል እግልኩም መጀመርያ እግልኩም ሰላም ግንበል ወግል ኣባውና ሓውና ዲብ ቁሩብ ዲብ ሙሉእ ኤርትርያ ለሀለው እግል ዒድ መብሩክ ንበሎ ምንቃድር ወግል ሓይሊታት ምክልካል ኤርትርያ ወግልኩም ለማጣምና ህለኩም እትል ዋጅብ ናይ እሊ ዒድ እሊ ዓውደ ዓመት ኢንሻአላህ በርከት ወብኬር ኢንሻአላህ ዓፍያ ልጥበጣኩም ረብል ዓለሚን። ሽክረን። ኣብ ዒድ ኩሉ ግዜ ዝተፈላለየ ኣሎ። ሕጂ ንኣብነት ዒድ ክውዕል ከሎ በይንኻ ኣይትበልዕን ኢኻ። ኣይዋ። ምስ ሰብካ ተመቒልካ፣ ንዘይብሉ እንዳመቐልካ፣ ወላ ካልኦት እንዳሃቡኻ ገለ ኢኻ እሞ፣ ከመይ ማስ ብሕልናዊ ድዩ ወላስ ኣብቲ ሕጊ ሃይማኖት ዝተመርኮሰ እዩ? እሊ ወላሂ ብሕልናቱ። ሕልና እዩ። ሕልናቱ። እግልሚ እትለ ዮም ልህሌናሃ በዲር ኣባውና ሙምክን ሃይማኖት ቃይር ዐለው። ዮም ልህሌና ውላድ ኣደ ህሌና እቱ ዋቀት ኣደ ንኡሽ ትብል ወዓቢ ትብልና እስሌማይ ልትበሃል ያላ ወትግርኛ ልትበሃል ያላን። ምን ኣባውና ወማትና ለጠንሐተና ዮም ይበይ ህሌና ነተ ወቀት ለኣደ ህሌና ሆ። ዮም በስ ኢንሻአላህ ዒድ ረቢ ወብዓፍየት እላ ደረጀት እላ ባጥሓም ህሌና ወኢንሻአላህ ረቢ ኢንሻአላህ ጣብጣና ወኢንሻአላህ ኣባውና ወሓውና ጣበጠና። ሕና ልህሌና እተ ደረጀት ወንቱም ዕባለ ለዮም ህሌና ዲበ ዲር ይዓላኒ። እወ፣ ናይ ኣቦታትና እዩ ብልክዕ። ናይ ኣቦታትና ዓለ። ዮም ህሌና ውክልና ሰበትት ከብድ ሓይድ ደራስና ወኣመርና። ዮም ሕና ብሓይደ ንእሽ ናእሽ ምንገቢ ወዓቢ ምንገቢ ኩሉ ብሓተ ሰበት ቀነጠለ ዮም እለ ደረጀት እለ ባጥሓም ህሌና ፈጅርማ ምና ለተዓበ ግን ነብጣሕ ሰበቱ። ማሻአላህ ወተባረካላህ። እንቲማ ገል ንሓምደኩም ፈተታ ዮም ለመጠኪና። ሽክረን፣ ሽክረን ለኩም። ንሓምዶም ገል ኩሎም ሓይልታት ምክልካል ብፍላይ ገል ኢሳያስ ኣፈወርቂ ብልዓፍያ ገል ኩሎም ምክልካል ዲብል ኣለዉ። ዒድ መብሩክ እብሎም። ሕራይ፣ ኣብ ዓመት ክንደይ ዒድ እየን ዘለዋ? ኣብ ዓመት ወላሂ ኣነ በላ እሙረ ክልኦት ዒድ ኣላ ነብናትና ምስሉ። ዒድ ሕግ ወዒድ ረመዳን ልትበሃሎ። ኣደ ዒድ ረመዳን ትልዲ ህሌና። ዒድ ረመዳን ልባስ ወዴ፣ ልባስ ወብላዕ ሄኒ ብላዕ ቱ፣ ላኪን ምሕራድ ብደሕ ያላኒ። ዒድ ረመዳን። ዒድ ሕግ ላኪን ትሓርድ፣ አይ ሓጃ ትሓርድ። ልህሌት ሄኒ፣ ዲብ እለ ለሀላ ሙስሊም ይትብል ወላ ትግርኛ ይትብል፣ ብልዖና ስተው እና ትብሎ፣ ሕናመ ሄኒ በስ ክማትና፣ ብልዖና ስተው እና ሌጥ ሐውና ሐውካቱ፣ ሐውካ ይረከብካ ምገ ከስራን እንታ፣ ከስባን የንታን። እወ፣ ሕጂ ኩሉ ግዜ ብላዕ ወስተ ናይ ባህሊ ናይ ጋሽ ባርካ፣ ባህሊ ናይ ህዝብና ብሓፈሻ ናይ ኤርትራ ብምሉእ እንድዩ። ሕጂ ኩሉ ግዜ ኸ ዒድን ወይ ኣውደ ኣመት ህዝቢ ጋሽ ባርካ ወይ ከዓ ንኩሉ ሰብ ከመይ እዩ ዘብዕሎ? ብሄራትና ኩልና ተኣኻኺብና ኣስላማይ ክስታናይ እዩ ዝውዕል እሞ ከመይ እዩ በዓል? ወላሂ በዓል ማሻኣላ ወተባረከላ። እብ ሰሓቅ ወብትልያ ንሓልፍ በዓልና። እስክ ዮም ዓም እለ ዲው ዓልና። ወላሂ ማሻኣላ ወተባረከላ። ኖሱ እለ ሓለት እለ ብእስዋ ደረጃት በጽሐናሃ ወጋሽ ባርካ ኖሱ ዮም ዳቱ ርኤክም እንገ ከስባን እንተን ይኮን ዮም ኖስ ወላሂ ዳቱ ብካይመ ዳቱ እንደ ባከል ሐውካ እሉ ርኤከ ምን ገብእ ለአርዋሐትከ ተቀብል ነንቱ ወአትሸፌን እምብል ሕና ተወቀት ለአድህ ሌነው። ወሐምዱሊላህ ወረሕመቱላህ ለሓለት አድል ህሌና ዲባ ረቢ ኢንሻአላህ ዝያደት ሊዳያና። እወ፣ እወ፣ ዝያዳ ኸበይ። አይዋ፣ ከሪ ደይና። እወ፣ እወ። ወኢንሻአላህ እግልኩም ለጥባጠና ረብል ዓለሚን። ወኢንሻአላህ ለግንባራትና ለጥባጠና ኢንሻአላህ። ወብላ ትወሰ እግልኩም እግል። ሽክራን ኩለ ልሕብ ወሰላም። አላህ አሚን። ሽክራን፣ ጀዛክ አላሁ ሽክራን። ኸይር ወሕሳነክ። ሽክራን። አሚን፣ አሚን። ወአነ የኒ ስሚ ዐሊ ዐብደላ እስማዒል እትበሃል ወካን ዐጀ ሮታ፣ እቲ ሮታ የኒ ኖሽ ዶባ አስማጥ። ወአደል ህሌኩ ባርንቶ ብደረጃት ግንባር ህሌኩ ኣብሲ ባርንቶ። ዓፍያ እግልኩም። ሰላም ሽክረን፣ ኢንሻአላህ። ሽክረን። ብልዓፍያ። ኣራይ፣ ሽክረን። ኣራይ፣ መጀመርታ ሙሉእ ሽምካ ከተላልየና። ስሜ ዓብደልቃድር መሓመድ ይበሃል። ጽቡቕ። ነባሪ ከተማ ባረንቱ ዲኻ? እወ፣ ነባሪ ከተማ ባረንቱ እየ። ከመይ ኣሎ እሞ እዚ ሃዋህው ናይ ዒድ ብምሉእ ከመይ ኣሎ? ብጣዕሚ ጽቡቕ። ብዝያዳ ካብ ገጽ ክረአ ኣሎ። ፍሽኽሽኽ ደስ ፍሽኽሽኽ ኣብዚሓ። እወ፣ ደስ እዩ ዝብለካ እዚ ሃዋህው። እወ፣ ሕማቕ ተዝህሉሲ ገጽኩም ዝተጸዋወገ። እወ፣ እወ። ብጣዕሚ ጽቡቕ ኣሎ ናይ ሎሚ ዓመት። ፍሉይ ብጣዕሚ። ሕጂ እቲ ፍሉይ ዘብሎ ሕጂ እንታይ እዩ? ሓፈሻዊ እቲ ዘሎ ምንቅስቓሳት ናይቲ ህዝቢ እንድሕር ርኢኻዮ ኣብዚ ከተማ ብጣዕሚ ጻዕቂ ኣለዎ። እወ። ብኸምኡ ጽቡቕ ከም ዘሎ እውን ክትግምግሞ ትኽእል ኢኻ። ጥልቕ ኢልካ ብዙሕ ከተብሎ ትኽእል እንዲኻ። ሓፈሻዊ ግን ብኸምኡ ክትድምድሞ ትኽእል። ጽቡቕ፣ ጽቡቕ። ኩሉ ግዜ ህዝብና ብፍላይ ድማ ጋሽ ባርካ ከዓ ኣስላማይ ክስታናይ ተሓዋዊሱ ብጽቡቕ እዩ ዘውዕሎ። ንስኻ ከማን ሕጂሲ ዒድ እዩ ኢልካ ከማን ገዛኻ ኮፍ ኣይበልካ መጺኻ ክትሰርሕ ገለ። ሕጂ ፍሉጥ እዩ ክትእንግድ እያ እታ ዕላማ። ስለዚ ከመይ ኣሎ እሞ እዚ ዒድ? ብጣዕሚ ጽቡቕ። ከም ትብልዮ ዘለኺ ንኸእንግድ እየ መፅየ እምበር እዚ ህዝቢ እዚ ከተማ ትርእዮ ኣለኺ። ክዛወር እዩ ዝመፅእ ዘሎ። ሓፈሻዊ እቲ ዘሎ ሃዋህው ከዓ ብዝያዳ ትዕዘብዮ ኣለኺ። እወ፣ ይርእዮ ኣለኹ። ጋሽ ባርካ ኸኒ ኣብ ዒድ ኣብ ኣውደ ኣመት ከመይ ምልዋጥ ወይ ከመይ ምድግጋፍ እዩ ኣለዎ ትብል? ልዕሊ ኩለን ዞባታት ኣነ የድንቖ ነዚ ዞባ። እቲ ትሽዓቲኡ ብሄር ተዛሚሩ ተዛንዩ ስለ ዝኸይድ ፍሉይ ዞባ ይብሎ ኣነ። ዞባ ጋሽ ባርካ እንድዒ ብፍላይ ሎሚ ዓመት ኣስላማይ ክስታናይ ከይበለ ዒድ እንድሕር ተገይሩ እቲ ኣስላማይ ናብቲ፣ እቲ ክርስትያን ናብቲ ሙስሊም ከይዱ ክበፅሕ፣ ኣውደ ኣመት እንድሕር ኮይኑ ኸዓ እቲ ሙስሊም ናብ እንዳ ክርስትያን ከይዱ ዝያዳ ተነጋጋድን ተባፃሕን እዩ እዚ ህዝቢ ብዝደሎ። ጽቡቕ። ክንደይ ብሄራትና እያ ሒዛ ዘላ ጋሽ ባርካ? ያ ትሽዓተ ብሄራት ኣሎ ኣብዚ ዞባ። ዝተፈላለየ። እወ፣ ትሽዓተ ብሄራት ኣሎ። ሓደ ክልተ ይብል እምበር ትሽዓተ ብሄራት ኣሎ። ሕጂ ዝበዝሐ ብሄራትና ኸ ኣብዚ ዝርከብ ብብዝሒ ጋሽ ባርካ ክንብል ከለናስ ብሄራት ቀዲመን ዝመፃና? ቀዳማይ ኩናማ፣ ናራ፣ ትግርኛ፣ ሳሆ፣ ትግረ ዝበዝሐ እዚአን ብቐጥታ ክትረኽበን ትኽእል። ብዳውየት ከዓ? ብዳውየት፣ እወ፣ ብዳውየት፣ ራሻይዳ። እወ፣ ቀዳሞት ክትረኽበን ትኽእል እዚአን። ጽቡቕ። እሞ ብምኽንያት ዒድ እዚ ኩሉ ይበል እዩ ዘሎ እሞ ከመይ ትዳሎ ኣለኻ? ቤላ ድዩ ትሰርሕ ኣለኻ? እወ፣ እወ፣ ብጣዕሚ፣ ብጣዕሚ ዘለና ኣብ ኣኸላል ግብላ ስራሕ ቢዚ እያ ዘላ። እወ፣ ብጣዕሚ። ጽቡቕ፣ ጽቡቕ። ሽክረን እሞ የቐንየልና ኣብ መንጎ ስራሕና ኣቲናካ። ዓፍወን፣ ዓፍወን፣ ዓፍወን። ሽክረን። ሓራይ። ሓራይ። ሕራይ፣ መጀመርታ ሙሉእ ሽምካ? ዑስማን እብራሂም ኣሕመድ ሙሳኑር ይበሃል። ጽቡቕ። እሞ ከመይ ኣሎ ዑስማን እዚ ሃዋህው ናይ ዒድ? ዒድ ማሻላ እዩ። ከምዚ ዓይነት ዒድ ንዝመጽእ ዓመት እንሻላ ብኼር ከጽንሓና፣ ብሰላም ብኸምዚ ዘለናዮ ክንቅጽል እምነ። ኩሉ ሕብረተሰብና፣ ብፍላይ ድማ ኣብ ጋሽ ባርካ ዒድ ይኹን ኣውደ ኣመት ይኹን ከመይ ገይሩ እዩ ዘብዕሎ? ብጣዕሚ ፍሉይ ዝኾነ ኣበዓዕላ እዩ ዘሎ። ዋላ ኣብቲ ሃይማኖት እውን ክትፈልዮ ኣይትኽእልን ኢኻ። ፍሉይ ዝኾነ ኣበዓዕላ፣ እስላማይን ክርስትያናይን ክትፈልየሉ ዘይትኽእል ደረጃ እዩ እዚ ናይ ጋሽ ባርካ ኣበዓዕላ። ብጣዕሚ ፍሉይ ዝኾነ ኣበዓዕላ እዩ። ንሙስሊም ጥራይ ዝውክል በዓል ከም ዘይኮነ ኢኻ ትዕዘብ። ብጣዕሚ ክርስትና ይኹን ምስልምና ይኹን ተሓባቢሩ ብልክዕ፣ ልክዕ ካብቲ ናይ ምስልምና ብዘይፍለ ኣገባብ እቲ ሕብረተሰብ ተሓዋዊሱ ክውዕል፣ ዒድ ሙባረክ ክብሉ ዋላ እቶም ቆልዑት ክትፈልዮም ኣይትኽእልን ኢኻ ብዝኾነ መለክዒታት። ስለዚ ብጣዕሚ ዘሐጉስ ሕብረተሰባዊ ኣነባብራ እዩ። ዝዓበየ ኣካይዳ ኢኻ እዚ፣ ብኸምኡ ክቕጽል ከኣ ንምነ ማለት እዩ። ጽቡቕ። እዚ ሃዋህው ከመይ ኣሎ? ኩሉ ሰብ ከምዚ ናትካ ገሪሙ፣ እዚ ጎደና ጽባቐ ሂብዎ ዘሎ እሞ ከመይ ኣሎ እዚ ሃዋህው? ማሻኣላ፣ ማሻኣላ፣ በስ ካብዚ ንላዕሊ ክነብዕሎ ኢና ንምነ። እዎ፣ ግድን ኣብ ቀጻሊ ከይዲ። ኣብ ዓመት ክንደይ ዒድ እየን ዘለዋ? ሰለስተ ዒድ እየን ዘለዋ። እንታይ እንታይ እየን ዝበሃላ? ኣብኡ ከለኻ ከዓ ትርጉመን እንዳነገርካና። ትርጉም እኳ ዝያዳ ምድላዋት ኣይገበርናሉን። ሓፈሻዊ ዒድ ኣልፈጠር፣ ረመዳን ወርሒ ሙሉእ ትፀውም እሞ ዝግበር ዒድ እዩ። ዒድ ኣድሕያ ተባሂሉ ከዓ እቲ ኣወል እዚ ናይ ፈጥሪ ዝበሃል ናይ ክዳን ዒድ እዩ። ንድኻ ሃፍታማት ሃልዮም ንድኻታት ዝዕንግልሉ፣ ዝሰኻኸምሉ፣ ኣብ ከምዚ እቲ ዋና ፍልልዩ። ኣብ ዒድ ኣድሕያ እውን ናይ ስጋ ኮይኑ ካብታ ዘላቶ እቲ ሃፍታም ዝበሃል ንድኻ ተሓናጊሩሉ በታ ዝግባእ በቲ ሸርዒ ዘፍቅዶ ንሕብረተሰብካ፣ ነቲ ዝደኸመ ሕብረተሰብካ ተሓናጊርካሉ ትኸይድ ዝግበር ትርጉም እዩ። ዒድ መውሊደ ነቢ ኸዓ ረሱል ሰለላሁ ዐለይሂ ወሰለም ዝተወለዱሉ ዝግበር ኣኽብሮት ናይ መውሊድ ወይ ናይ ረሱል እዩ። እዚ እዩ ዋና ትርጉም ንዓና ከም ዝርዳእኒ፣ ንሱ እዩ ካልእ ሓቂ። እዋ፣ ልክዕ፣ ልክዕ፣ ብልክዕ ገሊጽካዮ ኢኻ። ኩሉ ግዜ በዓላ ናይ ጾም ናይ ረመዳን ሲ ኩሉ ግዜ ክትገብሮ ዘለካ ወይ ከመይ ኣገባብ እዩ ክሓልፍ ዘለዎ? ጾም ረመዳን መጀመርያ ወርሒ ምሉእ ምስ ጾምካ፣ እቲ ዓቕሚ ዘለዎ ሕብረተሰብ ነቲ ዓቕሚ ዘይብሉ በቲ ዝግባእ በቲ ክታብ ዝኣመሮ ድኻን ሃፍታምን እውን ዘይፍለየሉ እዩ። ምኽንያቱ ቅድሚ ናይ ሰለስተ መዓልቲ ናይ ኣርባዕተ መዓልቲ ብዘለካ በቲ ክታብ ዝኣመሮ ዝግበር ስልዕቲ ናይ ሰልዲ ኣሎ ዘካት ተባሂሉ ዝውፃእ ነቲ ድኻ ይወሃብ። እቲ ድኻ ከዓ ብልክዕ ማዕረ እቲ ሃፍታም ቆልዓ ተዓንጊሉሉ ተኸዲኑሉ ተሓጒሱሉ ዝውዕል ሜላ እዩ ዝፍጠር። እሱ እዩ ከዓ እቲ ክውንነት። ካብ ብንእሽተና ከማን ንኣሽተና ንዝክሮ ኣሎ። ሕጂ ኬድካ ቦነቬስታ ትብል ኣብኡ ትውዕል ናብቲ ሓደ ይመጽእ። ብፍላይ ድማ ብፍሉይ ከዓኒ ደስ ዝብል ባህሊ ኣሎ። ኬድካ ንጎረቤትካ ድዩ ንዝኾነ ሰብ ካብታ ዘላትካ ድሕሪ ትሓርድ ኮንካ ካብኣ መቒልካ እያ ትኸይድ። እዚ ሕጂ ብሕጊ ናይ ሃይማኖት ድዩ ወላስ ሕልናዊ እዩ? ሕጊ ናይ ሃይማኖት እዩ። ሕጊ ሃይማኖት እዩ። ሕጊ ሃይማኖት፣ ንሕና ብሕጊ ሃይማኖት ቅዩዳት ስለ ዝኾንና ኢና። ሃይማኖት እውን ብግቡእ ዘይጥቀመሉ ሕብረተሰብ ኣሎ እንድዩ። ናይዚ ሕብረተሰብ እዚ ግን ፍሉይ ዝገብሮ ሕልና ዝተሓወሶ እዩ። ብምጥቕላል ግን እቲ ክታብ ብዝኣመሮ ኢኻ ትኸይድ። እቲ ናይ ዒድ ኣልፈጠር ከምዚ ዝበልኩኺ እዩ። ኣብቲ ናይ ኣድሕያ ግን ፍሉይ ዝገብሮ ከዓ ናይ ስጋ እዩ። እዚ ናይ ክዳን ኢና ክንብል ጸኒሕና። እቲ ናይ ኣድሕያ ግን ናይ ስጋ እዩ። ካብታ ዝሓረድካያ ስጋ እታ ትግባእ በታ ሸርዒ ዝኣመሮ ነቲ ዝደኸመ ሕብረተሰብ ዝበሃል በታ ዘላትካ ዓቕሚ ተኻፊልካ ንክትነብር ዝግበር እዩ ማለት እዩ። ሽክረን። እሞ መወዳእታ ርሑስ ዒድ ክትብሎ ትደሊ? መብሩክ ንብል በስ ስድራ ሓፈሻዊ ንሓይልታት ምክልኻል ኤርትራ፣ ንመንግስቲ ኤርትራ ብሓፈሻ፣ ዮሃና መንግስቲ ኤርትራ ከምዚ ዘለዎ ሓይሉ ንክነብር፣ ህዝቢ ኤርትራ እውን ብጥርኑፍ ከምዚ ዘለዎ ሓድነቱ ክብ ኣቢሉ ክቕጽል ይላቦ። ሽክረን። ዒድ መብሩክ። ኣላህ ይባርክ። ዓፍወን። ሕራይ መጀመርታ ሙሉእ ሽምኩም ከተላልዩና። ሙሉእ ስመይ ግርማይ ተስፋሚካኤል ይበሃል። ካብ ኣስመራ እየ መፅየ። ይመፅእ እንድየ ኣብዚ ቦታ፣ ግን በጋጣሚ ሎሚ መዓልቲ ካብ ኣስመራ መፅየ ኣለኹ። ጽቡቕ። ሙሉእ ሽምኩም? ኣነ መምህር ወልደሩፋኤል ተኪ እበሃል። ተቐማጣይ ከተማ ባረንቱ እየ። ወዲ ጋሽ ባርካ። ወዲ ጋሽ ባርካ እየ፣ እወ። ጽቡቕ። እሞ ኩሉ ግዜ ህዝቢ ጋሽ ባርካ ናይ ፍቕሪ እዩ። ኩሉ ዞባታትና ናይ ፍቕሪ እንድዩ፣ ብፍሉይ ድማ ጋሽ ባርካ መሶብ ሃገርና እዩ። ዒድ ይኹን ኣውደ ኣመት ከመይ ይሓልፍ? ሕጂ በስመራ ኢኻ ትመጽእ ዘለኻ። ኣብዚ መጺኻ ዒድ ይኹን ኣውደ ኣመት ከተሕልፍ ከለኻ ከመይ? እዚ በዓል እዚ ዓቢ በዓል እንድዩ። ናይ ምስልምና ጥራይ ኣይኮነስ ናይ ኩሉ ህዝቢ ኤርትራ እዩ። ናይ ክርስትና ናይ ኣስላምን ኣይብልን እዩ ህዝቢ ኤርትራ፣ ብፍላይ ኣብ ዓለም ዝግበር ካልእ እዩ። ኣባና ግን ሓንቲ እያ ንሕና። ብሓንሳብ ሜትና፣ ብሓንሳብ ሰዊእና፣ ብሓንሳብ ንቆስል፣ ነዛ ሃገር ንጎየላ ኣለና ማለት እዩ። እዚ በዓል እዚ ኸዓ ከም በዓል ናህና ፋስጋ ልደት ነብዕሎ፣ ካብኡ ብዝለዓለ ከማን እዩ ዝገርመኪ ኣብዚ ጋሽ ባርካ በዓል ዝረኽቦ። ስለዚ ብወገነይ ሕጉስ እየ። ርሑስ ዒድ ንኹሉ ምስልምናን ክርስትናን እየ ዝብል ዝኽእል፣ ንሓይልታት ምክልኻል ኤርትራን። ጽቡቕ። ከመይ ይውዕል ከ ኣብ ጋሽ ባርካ? እወ፣ እቲ ኩሉ ዝበሃል እኳ ሓወይ ግርማይ ተዛሪብዎ እንድዩ። ኣብ ጋሽ ባርካ ብጣዕሚ ዒድ ይኹን ካልእ በዓላት ናይ ክርስትያን ይኹን ብጣዕሚ ብኣዝዩ ጽቡቕ እዩ ዝውዕል። ኣብዚ ሓያል ሕውነታውን ፍቕርን ምውህሃድን ኣሎ። ልክዕ ዋላ ዒድ ይኹን እምበር ንሕና ማዕረ እቲ ከምቲ ካልእ ኣብ ናይ ክርስትያን ዝብዕሎ በዓላት ከምኡ ተሓጒስና ምስ ኣሕዋትና ተሓቋቒፍና ተሓጒስና ኢና ነሕልፎ። ንኹሎም ሰራዊት ምክልኻልን ህዝብናን መንግስትናን ከኣ ሰላምን ቅሳነትን ዓወትን ዘለዎ ምጉንጻፍ ክገብረልና ንእግዚኣብሄር ይልምኖ። ጽቡቕ። እሞ ኩሉ ግዜ ካብ ብንእሽተና ንዝክሮ፣ ዒድ ንኸይድ ቦነቬስታ ንብል፣ ካብ ባህሊ ኣቦታትና ተረኪቦም፣ ንስኹም ከኣ ንዓና ተውርሱና ኣለኹም እሞ፣ ከመይ ከ ይቕጽል ኣሎ ዶ ብልክዕ? እወ፣ ይቕጽል ኣሎ። ኣብ ኣስመራ ንኣብነት ክነግረካ ሕጂ፣ ኣብዚ ውልኖ ምሸት ሪኤ ኣለኹ። ዒድ እዘን ክርስትና እንዳ ኣሕዋተን ታሽሙ ኣትየን፣ ዒድ እንታይ ይበሃል? ዒድ ኬድካ፣ ዒድ መብሩክ ትብል፣ ዒድ መብሩክ ክብላ እሞ፣ ዝኾነ ሽሻይ ሒዘን ይመጻ። ስለዚ ኣብ ንሕና ከምኡ፣ እዚ ነቶም ቆልዑ ሰረት እዩ። ንሕና ብዝሓለፍናዮ ብምክብባር፣ እዞም ቆልዑ እዚኦም ከዓኒ ጽባሕ ንግሆ ከዓኒ ተኸባቢሮም ንክነብሩ፣ ናይ ብሓቂ ንሕና ዓበይቲ ሲ ቀሲና ኢና ንነብር ዘለና። ጽባሕ ንግሆስ እዛ ሃገር ተረከብቲ ኣለዋ። ብሃይማኖት ዘይከፋፈሉ ቆልዑስ ንሃንጽ ኣለና። ስለዚ ኣነ ብጣዕሚ ሕጉስ ብዞም ቆልዑ እዚኣቶም። ጽቡቕ። ከምዚ ልክዕ ከምዚ ግርማይ ዝበሎ እዩ። ናይ ብሓቂ፣ ኣብ ከተማ ባረንቱ ኣነ ከባቢ 25 ዓመት ተቐሚጠ ኣለኹ። ልክዕ እቲ ገዛውትና ጽቡቕ ኣጋጣሚ ኮይኑ ሞስሊምን ክርስትያንን ጎረባብቲ ኣለውና። እቶም ደቅና ኣብቲ ዒድ ክኸውን ከሎ ኣብቲ ናይ ሞስሊም ዒድ ከይዶም፣ ኣብቲ ገዛውቶም ከይዶም ዝኾነ ዓይነት ዒድ መብሩክ ኢሎም ምስኦም መሳትኦም ኣሕዋቶም ተሓቋቒፎም እንዳሰሓቑ እንዳበሉ ይውዕሉ። ኣብቲ ናትና በዓላት ክኸውን ከሎ ኣብቲ ናይ ክርስትና ልክዕ እቶም ጎረባብትና ኩሎም ከምኡ ኮይኖም ይመጹና። እዚ ኸኣ ኣዝዩ ጽቡቕ ኣብነት እንዳተወራረሰ ዝኸይድ ንዘለኣለም ዝነብር ሓድነታውን ሕውነታውን ፍቕሪ ዘለዎ ኣካይዳ ምዃኑ ይሕብረና ማለት እዩ። እዚ ኣጋጣሚ እዚ ኸኣ ንመጻኢ ወለዶ ክቕጽል በዓል ምሉእ ተስፋ እየ ብወገነይ። እዋ፣ ክንቅጽላ ኢና። ነወርስ ኢና፣ ክንቅጽላ ኢና። መወዳእታ ትብልዎ ርሑስ ዒድ፣ ርሑስ ኣውደ ኣመት ክትብልዎ ትደልዩ? እዋ፣ ኣነ ከም ደጋጊምና ዝበልናዮ፣ እቲ ሓድነት ናህና ክቕጽል ኣለዎ፣ ክተርር ኣለዎ። ከምዚ ትሪኦ ዘለኺ ከባቢታትና ብኣና ዝቖኑ እዮም ዘለዉ። እዚ ሃገር እዚ ደሴት ሰላም እዩ። ብምስልምና ብክርስትናን ኩሉ ተኸባቢሩ ዝኸይድ እዩ። ኣብ ውራይና ኣብ ሓዘንናን ኣብ ሓጎስናን ሓዘንና ብሓንሳብ ስለ ንኸይድ፣ ኣብ መስዋእትናን ኣብ ኩሉ ሓፈሻዊ ስለ ንነብር፣ ንሕና እዚ ዘሎ ባህሊ ናይ ኤርትራ ዘለናዮስ ንኻልኦት ዓዲ ኣብነት ክኸውን ኢና ንጽበዮ። ስለዚ ንሕና ሕጉሳት ኢና ብጣዕሚ። ዘበነ ሓጎስ፣ ዘበነ ሰላም ይግበረልና፣ ዘበነ ፍቕሪ ይግበረልና። ኦኬ፣ ኣሜን፣ ኣሜን። እወ፣ ከምቲ ግርማይ ዝበሎ እዩ። ንሕና እዚ ሃገርና ፍልይቲ ሃገር እያ። ንምንታይ? ካብ ውሉድ ወለዶ፣ ካብ ኣቦሓጎታትናን ኣቦታትናን ኣያታትናን ክሳብ ሕጂ ዘለዉ ደቅናን ንኽብሪ ሃገሮምን ንልኡላውነቶምን ንደሞም እንዳፍሰሱ ዓጽሞም እንዳኸስከሱ ዝጸንሐት ሃገር ስለ ዝኾነት፣ በዚ ኣጋጣሚ እዚ ከኣ እዚ ከምዚ ዓይነት ተወራሪሱ ዝኸይድ ዘሎ ክቕጽል በዓል ምሉእ ተስፋ፣ በዓል ምሉእ እምነት እየ። ኣብ ሃገርና ሰላምን ቅሳነትን ክኾነልና በዓል ምሉእ ተስፋ እየ። የቐንየለይ። ኣሜን። የቐንየልና በሉ። ብሩኽ ምሸት። ሕራይ፣ እሺ፣ thank you። ሕራይ፣ መጀመርታ ሙሉእ ሽምኩም ከተላልዩኒ ኢኹም። እሰይ ረዘነ እበሃል። ሕራይ። ቢንያም ሓድሽ። ሳይሞን ሃብቱ። ኦ፣ ኩልኹም ከኣኒ ክርስትያን ኢኹም። ከምዚኣ ኢልኩም ወቂብኩም ጀለብያ ጌርኩም ኢኹም ውዒልኩም እሞ፣ ከመይ ኣሎ ቅድም ዝሃዋሁ ናይ ዒድ? ጽቡቕ። ጽቡቕ ኣሎ? እወ፣ ጽቡቕ ኣሎ፣ ብጣዕሚ ጽቡቕ። ጽቡቕ ኣሎ ናይ ብሓቂ። ጽቡቕ፣ ኣምላኽ ይመስገን፣ ጽቡቕ ኣሎ። እሞ ከመይ ይስምዓኩም ንዓኹም? ስለምንታይ ኢኹም ጀለብያ ጌርኩም ዒድ መዓልቲ ውዒልኩም? ሓድነት ንምርኣይ ቀዳማይ፣ እንደገና ከኣ ሬስፔክት ነታ ሽሙሲ። ዒድ ስለ ዝኾነ? እወ፣ ዒድ ስለ ዝኾነት። ጀለብያ ክንገብር ኣለና ግድን። ልክዕ። ከምዛ ንልቤት ገይረያ ዘሎ። እወ። ክንከዶም ከለና ገለስ ንዖም ደስ ክብሎም ምእንቲ ኢልና ከም ናቶም ጌርና ጀለብያ ጌርና ክንውዕል ድማ ናይ ዒድ ኢልና ኢና ከምኣ ጌርና። ኣብ ነንሕድሕድና ፍቕሪ ስለ ዘሎ ንዑ ክንገልጽ ኢልና ኢና ከምዚ ጌርና ንኸይድ ዘለና ማለት እዩ። እወ፣ ልክዕ ኣስላማይ ክርስትያናይ ሓደ ኣካል እዩ። እሞ ከመይ መዓይድኩም? ኣዕሩኽትኹም፣ መማህርትኹም ከመይ ዓይድኩሞም? ጽቡቕ። ተሓጒሶም ዶ? ያ፣ ጽቡቕ ጸኒሖምና፣ ጽቡቕ ከማን ተቐቢሎምና። በሊዕኩም ጽቡቕ? እወ፣ በሊዕና፣ ጽቡቕ ይቀና። ናይ ብሓቂ ጽቡቕ በሊዕና፣ ሰቲና መጺና። ፍቕሪ ብዓቢኡ ከመይ ኣዕሊልኩም? ቤላ ውዒልና፣ ናይ ብሓቂ ጽቡቕ ኣብ ሓደ ገዛ ውዒልና፣ ቡና ሰቲና፣ ገለ መለ በሊዕና፣ ሰላም ውዒልና ቤላ። ጽቡቕ፣ ጽቡቕ፣ ብፍላይ እታ ኣባዓኸ። ኣባዓኸ ኢኻ ናፊቕካ ሰቲና፣ ነይርካ። እወ። ቀንዲ ንዓይና ንጽበ ኩላና። ነታ ኣባዓኸ ኢኹም ትጽበዩ? እወ፣ ኣባዓኸ ንሰቲ ገለ መለ። እወ። እሶም ካብ ናትና ከምኡ ገይሮም መጹና ገለ። ከምኡ እንዳተበጻጻሕና ገለ። እወ፣ ጽቡቕ። እሞ ኣብ ጋሽ ባርካ ኸነይ ከምዚ ጌርኩም ንሶም ከ ሙስሊም ይመጹ ዶ ናብ ክርስትያን? ንስኹም ከ ትኸድዎም ዶ? ከመይ እዩ እቲ ምልዋጥ? እወ፣ ንነጋግድ ኢና፣ ንመጻጻእ ኢና፣ ንበጻጻሕ ኢና፣ ብሓንሳብ ንውዕል፣ ቡን ንሰቲ፣ ንዘናጋዕ፣ ንዕልል። መቸም ከምኡ እንዳገበርካ እዩ ዘርኣ። መጹና፣ እሶም ኣውደ ዓመት ገለ ክኾን ከለዉ መጹና፣ ንሕና ከምዚ ናይ ሕጂ ዓመት ዓመት ኢና ግድን። ግድን። ከምዚ ጌርና ጀሌባ ጌርና ገለ ንኸዶም። እሶም ከኣ ኣውደ ዓመት መጹና። ከምኡ ጌርና ኢና ኩሉ ግዜ ዓመት ዓመት ንመጻጻእ። ኦ፣ ጽቡቕ። እወ፣ ኩሉ ከም ዝበሉ ክንዲኦም ኣብ ንግደት ገለ ኩሉ መጹና እዮም። ንግደት ገለ ስለ ዘሎ ኣብዚ ኣብ ዝተፈላለየ ቦታስ ንራኸብ ኢና። በቃ፣ ኣውደ ዓመት ጥራይ ዘይኮነ ኣብ ንግደት እውን ትባጻጽሑ ኢኹም። ኦ፣ ዝበለጸ ነገር እዩ። ብዙሕ ንግደት ስለ ዘሎ ከዓ መጹና ገለ እዮም። ጽቡቕ። እሞ መወዳእታ ዮሃና ክትብልዎም ደልዩ፣ ምሳኹም መማህርትኹም መስሊም ድዮም ወይ ክርስትያን ናይ ኣውደ ዓመት ዝተፈላለየ፣ ኣብ ዝተፈላለየ ዘሎ ተዓዘብትና ከዓ ኣብ ዝተፈላለየ ኩርናዓት ዓለም ድዩ ዘለዎም? ዮሃና ክትብልዎም ደልዩ። ብሓፈሽኡ ነዞም መማህርትና ምሳና ዝውዕሉ ንኩሎም ኤርትራውያን ብሓፈሽኡ ብምሉኦም ሙስሊም ኣብ ኩሉ ኩርናዕ ዓለም ዝርከቡ ዒድ መብሩክ ክብል እፈቱ። ንኩሎም ኣመንቲ ምስልምና ዒድ መብሩክ ክብሎም እፈቱ በዚ ኣጋጣሚ እዚ። ንኩሎም ነዚኦም ኣብ ኤርትራ ዘለዉ፣ ኣብ ደገ ዘለዉ፣ ወጻኢ ዘለዉ ንኩሎም ዒድ መብሩክ ክብሎም እፈቱ። ኣነ ንዓኹም ዒድ መብሩክ ዶ ክብለኩም? ዒድ መብሩክ በሉ። ሽክረን። መጀመርታ ሙሉእ ሽምካ ተላልየና። ሽመይ ኢዮብ ጎይትኦም እበሃል፣ ተቐማጢ ከተማ ባረንቱ። ጽቡቕ። እሞ ኢዮብ ሓወይ፣ ኣብ ከተማ ባረንቱ ኩሉ ህዝቢ ብሄራትና ተሓቋቒፉ እዩ ኣውደ ዓመት ይኹን ዒድ ዘውዕሎ እሞ፣ ንስኻ ኸ ከመይ ትገልጾ? እወ፣ ብጽቡቕ ኢና ነብዕሎ፣ ተሓባቢርና። ንባዕሉ እዚ ክዳን ቀይረዮ ዘለኹ ናይ ዒድ እዩ። ምኽንያት ዒድ እየ ጻዕዳ ገይረ ዘለኹ። ንሓሙሽተ ኣመንቲ ምስልምና ኸኣ በጺሐ ኣለኹ። ኦ፣ ኩሎም ማለት እዩ? እወ፣ ንሓሙሽተ ሰባት ሲ በጺሐ ኣብ ዒድ፣ ኣብ ገገዝኦም ከይደ ማለት እዩ። ኦ፣ ጽቡቕ። ጽቡቕ ባህሊ እዩ። ኩሉ ግዜ ኸኣ ጋሽ ባርካ መሶብ ሃገር እያ ትበሃል እሞ፣ ሓቂ ድያ ከመይ? እወ፣ ሓቂ፣ ናይ ብሓቂ ተሓባቢርና ኢና ንነብር። እስላማይ ወይ ክርስትያን ዝበሃል የብልናን ኣብዚ። ኩልና ተሓጋጊዝና ንባጻጻሕ፣ ኣብ ሞት፣ ኣብ መርዓ፣ ኣብ ሓዘን፣ ኣብ ዒድ፣ ቀጻሊ ኣብ ኣውደ ዓመት ንባጻጻሕ ኢና። ሃፍቲ ናይ ጋሽ ባርካ፣ እቲ ናህና ሃብትና እንታይ እዩ? ጋሽ ባርካ ቀንዲ መለለይና ኸ እንታይ እዩ ትብል? እወ፣ ኣብ ሕርሻ ዝተመርኮሰ ኮይኑ ብሕርሻ ኢና ሃብታማት። ዝተፈላለዩ ዓይነት ናብ ንጥፈታት ኣሎ፣ ብሕርሻ ሃብታማት ኢና። ኦ፣ ጽቡቕ። እሞ ሕጂ ዒድ፣ ቅንያት ዒድ እዩ። ኣብኡ ከሎ ኸኣ ኣውደ ዓመት እውን ትመጸና ኣላ። ሕጂ ከመይ ትዳሎ ኣለኻ? ነዚ ኣውደ ዓመት ከኣ ንዳለወሉ ኣለና ንትንሳኤ። ከምዚ ናይ ዒድ ዝሓለፈ ከኣ ብጽቡቕ ክሓልፍ ንምነ። ጽቡቕ። እሞ መወዳእታ ኸኣ ዮሃና ክትብሎ ትደሊ፣ እዛ ምጭውቲ ድኳንካ ኸ ከመይ ኣላ? ትሰርሕ ኣላ ዶ ጽቡቕ? ጽቡቕ እዩ ዝሰርሕ ዘሎ። ብጣዕሚ ጽቡቕ ኢና ንሰርሕ። ጽቡቕ። እሞ መወዳእታ ሰላም ክትብሎ ትደሊ? ሰላም ክብሎ ዝደሊ ንሙሉእ ስድራ ቤተይ፣ ደቀይ፣ በዓልቲ ቤተይ፣ ንኹሎም ፈተውትና፣ ንዓኹም፣ ንሙሉእ ሚኒስትሪ ምክልኻል ዝርከብ ሓይልታት ምክልኻል ኤርትራ ኸኣ። የቐንየልና። ንዓኻ ኸኣ ርሑስ ዒድን ኣውደ ዓመትን ይግበረልና። እሺ፣ thank you። ኣራይ፣ መጀመርታ ሙሉእ ሽምካ? ሽመይ ሓምድ መሓመድ እብራሂም ሓምድ እበሃል። ጽቡቕ። ተቐማጢ ባረንቱ ዲኻ? እወ፣ ተቐማጢ ባረንቱ እየ። ከመይ ኣሎ እሞ ዒድ? ዒድ ኣውደ ዓመት ኣብ ጋሽ ባርካ ከመይ እዩ ዝበዓል? ወላሂ ማሻኣላ፣ ዒድ ጽቡቕ ውዒሉ፣ ከምዚ ናይ ዓመታ ሰላም የጽንሓና። ጽቡቕ። ኩሉ ግዜ ኣብ ዓመት ዒድ ክንደይ ግዜ እየን ዝውዕላ? እወ፣ ዒድ ንሕና ዒድ ኣልፈጥር፣ ዒድ ኣልኣድሓ እየን። ክልተ ግዜ ኣብ ዓመት ዝበዓል። ዒድ ኣልኣድሓ ክንብል ከለና ኸ እንታይ ማለት እዩ? ዒድ ኣልኣድሓ ማለት ሲ፣ እዚኣ ሕጂ ብፉልን ከረሜላን ገለ ኢኻ ትሓልፋ። ዒድ ኣልኣድሓ ኸ ትሓርደላ ማለት እዩ። ሓሪድካ ትውዕል። ድሕሪ ዒድ ኣልፈጥር፣ ዒድ ኣልኣድሓሲ ድሕሪ ክንደይ ግዜ እያ ትውዕል? መዓልቲ ዒድ 2 ወርሕን 10 መዓልቲ ማለት እዩ። ድሕሪ 2 ወርሒ? 2 ወርሕን 10 መዓልቲ። 2 ወርሕን 10 መዓልትን ድሕሪ ዒድ ኣልፈጥር ዒድ ኣልኣድሓ ትውዕል ማለት እዩ። እወ። ጽቡቕ። እሞ ኩሉ ግዜ ዒድ ይኹን ኣውደ ኣመት ህዝቢ ጋሽ ባርካ ከመይ ገይሩ እዩ ዘሕልፎ? ወላሂ ማሻላ፣ ዓብዩ ንእሽትኡ ኩሉ ክልቲኡ ሃይማኖቱ ተሓቋቒፉ እዩ ዝውዕል። ማሻላ፣ ብሕጂ ኸኣ ኣብ ፋሲጋ ኸኣ ክመጻና እዩ። ከምዚኣ ሎም መዓልቲ ዝወዓልናያ ኸኣ ክንውዕል እንሻላ። እንሻላ። ኩሉ ግዜ ብዛዕባ ዒድ ክንዛረብ ከለና ቅድሚኡ ሮሞዳን፣ ጾመ ሮሞዳን ኣሎ። ጾመ ሮሞዳን ክትኣቱ ከለኻ እቲ ክትገብሮ ዘለካ ኣገባብ፣ ሓደ ሰብ ክገብሮ ዘለዎ ወይ ክገድፎ ዘለዎ ባህሪ እንታይ እንታይ እዩ? እወ፣ ሕጂ ሮሞዳን ከሪም ድዩ ዝበሃል? ሮሞዳን ኩሉ ሻዕ ብ30 መዓልቲ ስለ ዝጽወም ነንሕድካ ከተተሓቋቆፍ ኣለካ። ዝኾነ ነገራት ተወግዝ፣ ምስ ኣምላክካ ኢኻ ትውዕል፣ ምስ ጎረቤትካ ፍቕሪ፣ ምስ ስድራኻ፣ ምስ ኩሉ ፍቕሪ እያ። እታ ምሸት ከኣ ብሓንሳብ ተኣኪብካ ተፍጥር፣ እናሰሓቕካ እናተጻወትካ ብኸምኣ እያ ትሓልፍ ማለት እዩ። ጽቡቕ። ሕጂ እዚ ቦታ ዘለናዮ ጂያፌር እዩ። ኣብዚ ከባቢና እውን መስጊድ ኣሎ። ኩሉ ሰብ ሃይማኖቱ፣ ብሄራቱ ሓቋቒፉ እዩ ዝኸይድ እሞ፣ ሕጂ ናይዚ ቦታ ፍቕሪ እስከ ክትገልጸልና። እዚ ዘለናዮ ጀረፍዮሪ ወይ ባሩንቱ ገዲም እዩ ዝበሃል። ኣብ ጥቓና ዘሎ መስጊድ እዩ። ኣብዚኣ ኸ ኩላ ተሓቋቒፋ ተሳንያ ብሓንሳብ እያ ትኸይድ። ብፍቕርን ስኒትን እያ ናይ ጋሽ ባርካ። ብፍቕርን ስኒትን እያ ኩላ። ጽቡቕ። እሞ መወዳእታ ዮሃና ክትብሎ ትደሊ? ንብምሉኦም ስድራ ቤት፣ ብምሉኦም ኣሕዋት፣ ብምሉእ ህዝቢ ኤርትራ ምስ ሓይልታት ምክልኻሉ ኸኣ እንቋዕ ኣብዚ ኣብቅዓካ እብል። شكرا، كل حب وسلام. اللهم آمين جميعا. ባይ። ሓራይ መጀመርታ ሙሉእ ሽምና ዶ ክንላለ? ሽም ዶ ይሕሸና? ወይ፣ ወይ። ሙሉእ ሽምና። ሙሉእ ሽም ኑረዲን ዩሱፍ። ሽመይ ሓሽም ዓሊ ዓብደላ ይበሃል። ሽመይ እስማዒል መሓመድ ጣህር ይበሃል። ጽቡቕ። እሞ ከመይ ኣሎ እዚ ሃዋህው ዒድ? መራ ጽቡቕ፣ መራ፣ መራ ብጣዕሚ። ኩሉ ግዜ ብኸምዚ ነብዕሎ፣ መራ ጽቡቕ ነይሩ። ኩሉ ብሓባር ነብዕሎ። ክርስትያን ይኹን ምስልምና ይኹን ብሓንሳብ ነብዕሎ። ጽቡቕ ደኣ ኣሕሊፍና። ብጣዕሚ ንሕና ቀደም ኣብቲ ሓሩር መራ ንፈርህ ነርና። ግን ማኪትናዮ ኣልሓምዱሊላህ፣ ኩሉ ብሓይሊ ኣምላክ ስለ ዝኾነ መሬት ዝሑል ጽቡቕ ጌርና ሓሊፍና። ከምኡ እውን ኣብ ዒድ እስላምና ይኩን ክርስትያንና ብሓባር ኣባል ኣብቲ ፈጠራ እንተኾይኑ ከማን ኣብቲ ዓይነት ማይ ንሰቶ ካብኡ ንጎረባቤትና ነቶም ዘኽታማት ገልመለ ካብኦም ከኣ እንተ ሽሙ ካብቲ ንሕና ንበሎ ንሰቶ ኖም ከማን ንህቦም ማለት እዩ። ኩሉ ማዕረ ማለት እዩ። ኣብዚ እስላም ክርስትያን ወላ ይህሉ እምበር ንሕና ኩሉና ብሓባር እዩ ኣብ ኩሉ ነገር ብሓድነት ብፍቕሪ ብሰላም ብሓንሳብ ንነብር ኣለና። ጽቡቕ። ጽቡቕ። ጽቡቕ፣ ወይ፣ ጽቡቕ፣ ጽቡቕ ኣለና። በቲ እንታይ ሽሙ ኸዓ ኩሉ ኣና ብሓባር ንእሽተን ዓብን ብሓንሳብ እንታይ ሽሙ እንዳገበርና ሽክር። ብሄርና እንታይ እዩ ሕጂ? ብሄረ ትግረ ወላ ናራ? ናራ። ናራ፣ ሃ? ኣነ ሃሽም ዓሊ ብሄር ኩናማ እየ። ኣነ እስማዒል መሓመድ ጣህር ብሄር ናራ እየ። ኩሉ ግዜ ዝጸበቐ ናይ ህዝብና፣ ኩሉ ብሄራትና ተሓዋዊስና፣ ተሓቋቒፍና ኢና ነውዕሎ እሞ፣ እዛ ዒድ እዚኣ ኸ ወይ እዚ ኣውደ ኣመት እዚ ከመይ ኢኹም ተብዕልዎ? ወይ ቀጻሊ ንሕና ናይ እስላም እንተኾይኑ ክርስትያን ጉራብትና፣ መታበይትና፣ ጎረቤትና ኩሎም ብሓባር ነውዕል ማለት እዩ። ኣብ ናቶም ከማን ንሕና እውን ከይድና ንሳተፍ፣ ኩሉና ብሓባር ነውዕል ማለት እዩ። ኣብዚ ብጣዕሚ ጽቡቕ ባህሊ ኣሎና። ነቶም ዝመጹ ወለዶ ከማን ከምኡ ቀጺሎም ንመጻኢ ሓድነቶም ከስጥሙ ንላቦ ማለት እዩ። እወ፣ ካብ ኩሉ ዘሐጉሰካ ብሄራትና ነንሕድሕዱ ተሓቋቒፉ ይኸይድ ምዃኑ። ወይ፣ ወይ። ንሕና ኣብ ሕማቅ ይኩን ኣብ ጽቡቕ፣ ኣብ ሓዘን ይኩን ኣብ ኩሉ ስጡም እዩ። ምሽክላ የለን። የለን። ሓንቲ ምሽክላ ሕጂ ማለት እዩ። ረኣዮ ንሕና ሰለስቴና ብሓንሳብ፣ ሰለስተ ብሄር ከለና ሲ ብሓንሳብ ንኸይድ ስለ ዘለና፣ ዋላ እዚኦም ቆልኦትና ከማን ኣብቲ ዒድ ኩላ ትግርኛ ይኩን እስላም ይኩን ኩሎም ብሓንሳብ መጺኦም ኸዓ ዒድ መብሩክ እንዳበሎም፣ ሓላዋ ንህቦም፣ ገለ ንህቦም፣ ነሐጉሶም። ኣብቲ ናቶም ከዓ ምስ መጸ ከዓ ከምኡ እዩ፣ ኩሉ ሓደ ኢና። ሓድነት ስለ ዘለና ጸገም የብልናን ኩላ። ይኹን ብሓድነት ፍቕሪ እንተሎ ሓንቲ ጸገም ዝመጽእ የለን። ጋግ ኣይከፈትን እዩ። ጽቡቕ። እሞ ብነናትኩም ብሄር ጌርኩም ንተዓዘብትና ኣብ ዝተፈላለየ ኩርናዓት ዓለምና ደቅኹም ኣሕዋትኩም ኣብ ዝተፈላለየ ሃገራት ኣሎ እሞ ዮሃና ርሑስ ዒድ ርሑስ ኣውደ ኣመት ከዓ ክትብሎም ኣብኡ ከለኹም። بسم الله الرحمن الرحيم. Awokolaada Zey wut kudda, kase wut kudda, Arafa baki da ani namane. Wa inshallah, hidehegi salam gisonenge. Assalamu alaikum wa rahmatullah. Aba Hashim Ali, Aishena, Ainena, Israga lana, Kaska lana, wa Kundura lana, Muksime, Eid al-Fitr, asanay, salamatan koshase, Isha Mgalata, salamat abna, afit abna, Samra Abu, laginga la, kandidim, laginga, inshallah, Eritrea daiman salaman nusu. Amiin. Ak Ismail Muhammad Tahir ne, wa Arafa yigo, Eid al-Adha yigo, gogi diltit, yani mana haggi kuti tiltong yigo, mabruk mande, kala gut kudat, day ut kudat, dire ut kudat, tegi diti salam mande, tegi dido, wa usrat ka, yani mana tegi dido salam mande, wa zimstahfash Eritrea ka gulek, tegi dit salam mande, wa tegi dit, yani mabruk. ኩሉ ዓም ኣንቱም ብኸይር። ኣሚን፣ ኣሚን። ሕጂ ስለ ዘመጻኹሞ፣ እዚ ናይኩም ዘባከ ልክልካ ናይ ዓውደ ዓመት። ሽክረን። ቦነፌስታ ኢሎ ነግሪ መገደይ ማለት እዩ። ቦነፌስታ ኢለ። እወ፣ እወ። ሚኒስትር ዜና ነው። ሚኒስትር ዜና ነው። ሽክረን፣ ኩለ ልሕብ ወሰላም። ባረከላሁ ፊኩም። ሽክረን፣ ሽክረን ለኩም። ኣሚን፣ ኣሚን፣ ኣሚን። ሕራይ መጀመርታ ዒድ መብሩክ። الله يبارك فيك، كل عام وانت بخير. بالأول ما هو اسمك؟ أكرم. أكرم، كيف العيد؟ العيد أنت مبسوط؟ كيف؟ تمام، ما شاء الله، يعني، ማሲ ዒድ ሲ መራ ክስታይ ኣለዎ፣ ምሻሎ፣ ሓጎስ እዩ ኩሉ፣ ስድራ ትበጽሕ፣ ኩሉ ኢኻ ትረክብ። ወላ ስድራኻ ከማኒ ካብቲ ዘለኻዮ ቦታ ትእከብ ኢኻ ኩላትካ። ሕጂ ዒድ ሲ ማለት፣ ከም ከም ሓጎስ፣ ፍሽኽታ፣ በቃ ሓጎስካ ኣይትብልን ዘሎ። ማሲ ክትገልጾ ኣይትኽእልን ኢኻ፣ ከቢድ እዩ ተሳይ ማለት ዘሎ። ጽቡቕ፣ ኩሉ ግዜ ኣብ ከተማ ባረንቱ ወይ ጋሽ ባርካ፣ ከመይ እዩ በዓል ዒድ ንዓኻ ከም ኣክረምሲ ከመይ ትገልጾ? እኮ፣ ሕጂ ማለት ኣብ ዒድ ሲ፣ ክትበጽሕ ስድራ ገለ ኩሉ ማለት ሽዑ ትራኸብ ማለት፣ ግዜ ማለት ክሳይ ኣለካ ንክትራኸብ ዕድል ኣለካ። ኣብ ኖርማል መዓልቲ ግን ክትበጽሕ ገለስ ምስቲ ስራሕ ገለ ኣይትርከቦን። ኣብ ዒድ ግን ግድን ክትበጽሖም ኢኻ ሽዑ። ምስቲ ናትካ ስድራ ዘለዉ ወላ ካልእ ሰባት ካላ ወላ ቆልዑኻ ተሓጒሶም ትርእዮም ኩሉ። ስለዚስ ኩሉ ግዜ ዒድ ይኹን ኣውደ ዓመት ሲ መተሓቋቐፊ እዩ። ኣብ ካልእ ግዜ ሰብ ሰብ ስርሑ እንድዩ ዝሰርሕ። እዋ። ኣብቲ ዒድ ኣውደ ዓመት ግን መበጻጽሒ፣ መዐወቲ፣ መተኣኻኸቢ ማለት እዩ። ከመይ ኢኻ እዋ፣ ትብለና ንኩሉ ዘላ፣ ምሽ? መተኣኻኸቢ ማሲ ተሓጒስካ ኢኻ ትውዕል ኢኻ ኩሉ እቲ ስድራ ይእከብ ገለ መለ። ማሲ ናይ ፍቕሪ እያ። እዋ። መወዳእታ ዮሃና ክትብሎ ትደሊ? ዮሃና ንስድራይ ኩሎም ማለት እዩ። ኣቦይን ኣደይን ኣብዚ ባረንቱ ዘለዉ፣ ንመላእ ህዝቢ ኤርትራ ኩሉ ሓይልታት ምክልኻል ዘሎ ማለት ንኩሉ ህዝቢ ኤርትራ ዮሃና እብሎ። ሽክረን፣ ዒድ መብሩክ። መጀመርታ ሙሉእ ሽምካ ከተላልየና። ሕራይ፣ ኣነ ሚካኤል ሕደርጎ ገብረህይወት ይበሃል። ኣባል ክፍለ ሰራዊት 20። ጽቡቕ። ኣብዚ ዲኻ ወዲ ባረንቱ፣ ኣብዚ ዲኻ ተቐመጥ፣ ከመይ? እወ፣ ማለት፣ ካብቲ ድመጻኹሉስ ኣይወሓደን። ካብ 2002 ጀሚሩስ ካብ ሕጂ ኣብዚ ኣለኹ ማለት እዩ። ቅድሚ ሕጂ ዓሰብ ይቕመጥ ነይረ። ዓሰብ ከባቢ 9 ዓመት ገይረ ነይረ። ኣብ መጻረዪ ነዳዲ ይሰርሕ ነይረ። ኦኬ፣ ጽቡቕ። 1999 ወርሒ 12 ድማ ግቡእ ሃገራዊ ኣገልግሎት ንምፍጻም ሳዋ ወሪደ ማለት እዩ። ድሕሪኡ ኣብ ክፍለ ሰራዊት 11 ተወዚዐ ኣብ ትሕቲ ፋይናንስ ከም ኣብ ዕድጊ ገለ ኮይነ ይሰርሕ ነይረ ማለት እዩ፣ ኣብ ዝተፈላለዩ ጽፍሕታት። እዛ ምጭውቲ ድኳን ከዓ ኣላ። ኣዎ። እዚ ከባቢ እንታይ እዩ ዝበሃል? መጸውዒኡ ከባቢ ሞሞና ቢያራ እንዲ ዝበሃል። ካልኣይ መጸውዒ እውን ኣሎ፣ ሞሞና እውን ይበሃል እዩ። ብክልቲኡ ይጽዋዕ እዩ። ዝያዳ ኸዓ ካባይ ኣብዚ ተወሊዶም ዝዓበዩ ወይ ቅድመይ ዝፈልጦ፣ ዝያዳ ይፈልጦ ማለት እዩ። ኦኬ። እዛ ምጭውቲ ድኳንካ ጎኒ ናይ ኮሰልዳ እያ ዘላ እሞ፣ እዋ። ሕጂ እዛ ኮሰልዳ ኸ ብኮሰልዳ ዶ ትፍለጥ ዋላ ብሞሞና፣ ብቢያራ፣ ብዝያዳ ብምንታይ ይፍለጥ? ሕጂ እቲ ምምሕዳር ከባቢ እዩ። እዋ። ቢያራ እንዲ ዝበሃል፣ እዋ። እዚ ከባቢ ኸዓ ዝያዳ ብሞሞና ይፍለጥ። ብሞሞና እዩ። ሞሞና ተልካ ዝኾነ ሰብ ይፈልጦ። እዋ። ዋላ ኣብ ካልእ ዓዲ፣ ባረንቱ ሞሞና ተልካሲ ፍልጥቲ እያ። ፍልጥቲ እያ። ፍልጥቲ እያ። ብምንታይ ሞሞና ወፂኣታ? ዓባይ ገረብ ኣላ ኣብዚ ፊትና ጣቢንቱ፣ ጣንዳማይ ማለት እያ። ብኸመይ እታ ርኢኽያ ተኾይንኪ? እዋ፣ እዋ። ርኢኽሞ ተኾይንኪ ማለት እዩ። ዓባይ ጽላል ገረብ እያ። መሞና ትበሃል። መሞና ሕጂ ከም ባህሪ ኣብ ግዜ ሓጋይ ይልምልም፣ ኣብ ግዜ ክራማት ከዓ ይነቅጽ ማለት እዩ። ኣሃ። እዋ። እዋ። ሕጂ ጽላል እያ። ኣኼባ ድዩ ዝኾነ ክታይ ክህሉ ከሎ ንኹሉ እያ ተብል ማለት እዩ። እዋ። ስለዚ መሞና መተኣኻኸቢት እያ። መተኣኻኸቢት እያ። እዋ፣ ጽቡቕ። ኩሉ ግዜ ዒድ ይኹን ኣውደ ኣመት ኣብ ጋሽ ባርካ ወይ ኣብዚ ከተማ ባረንቱ ብኸመይ ዝውዕል? ዒድ ኣዝዩ ጽቡቕ። በቃ እንታይ እሞ ክብለኪ እንዴ፣ ኣነ ሓደ እቲ ከባቢ እውን ከምዚ ክሳይ ስለ ዝኾነ፣ ማለት ትሽዓተ ብሄር ዝሓቖፈ ዞባ እዩ። ኣዝዩ ብውዕውዕ መንፈስ እዩ ዝሓልፍ እቲ በዓል። ኣዝዩ ደስ ዘብል በዓል እዩ ዝሓልፍ ኩሉ ግዜ ዓመት ዓመት። ከምዚ ዝረኣኹሞ ኢኹም፣ ኩላ ጻዕዳ ተኸዲና ገለ። ጸቢቓ፣ በዛሓዚሓ ትብል ዘላ። ካብ ደቡባዊ ቀይሕ ባሕሪ ኢኻ ናብ ጋሽ ባርካ መጺኻ። እዋ። ሕጂ ከመይ እቲ ኩሉ ዞባታትና ከመይ ኣሎ? እዋ፣ ጽቡቕ። ብቴሌቪዥን ንከታተሎ ብጣዕሚ ጽቡቕ እዩ ዘሎ። ኣብ እቲ ዝነበርኩሉ እዋን ኣብ ዞባ ደቡባዊ ቀይሕ ባሕሪ ከማን ኣብ ዓሰብ ብጽቡቕ ብድምቀት እዩ ዝሓልፍ ነይሩ። እዋ። ሴም ኣብዚ ኸዓ ከምኡ። ጽቡቕ። እሞ መወዳእታ ዮሃና ወይ ሰላም ክትብሎ ትደሊ? እዋ፣ ኣነ ብሓፈሻ ንመላእ ህዝቢ ኤርትራ፣ ብፍላይ ድማ ንኣመንቲ ምስልምና ርሑስ በዓል ዒድ ኣልፈጥር ይብሎም። ከምኡ ድማ ንስድራይ ኣብ ደገን ኣብ ውሽጥን ዘለዉ፣ ክብርቲ በዓልቲ ቤተይ ኣብዚ ባረንቱ ዘላ ኸዓ ወይዘሮ ርግኣት ባልቻ ትበሃል። ከምኡውን መላእ ስድርኦም ማለት እዩ። ርሑስ ዒድ ኣውደ ኣመት እዩ ዝመጸና ዘሎ እሞ ከመይ ትዳሎ ኣለኻ ኸ? ዋ፣ እንታይ ዘረባ ኣለዎ? ሬዲ እያ ዘለኻ። በቃ። ርሑስ ዒድን ኣውደ ኣመትን ይግበረልና በል። ኣሜን፣ ኣሜን፣ የቐንየልና፣ ኣሜን። እናመስገና ኢና። ኣሜን፣ ኣሜን። ዒድ መብሩክ። الله يبارك فيك. ከመይ ኣሎ ዒድ? ዒድ ማሻኣላህ፣ ዒድ ጽቡቕ። ኣረፋ كيفكم؟ ما شاء الله، عرفة ما شاء الله. كيف العيد؟ العيد بالمناسبة السنة دي عيد يعني بركة من الله وفي أتم سعادة يعني فوتنا. عيد ما شاء الله ممتاز جدا. ከሊለይ ከመይ ኣሎ ዒድ? ዒድ ማሻኣላህ ሰላም እዩ ዘሎ። ንዓመታ ከምዚ እዋን ከይሸረፈ ከይገረፈ ብሓባር የጽንሓና ኢና። እሞ ብምኽንያት ዒድ ከ ኣብ ቀጻሊ እንታይ ደርፊ ክንጽበ ዲና? ናይ ዒድ፣ ናይ ኣውደ ኣመት፣ ብብሄረ ትግረ ከመይ ከትዳሎ ዲኻ? ኣነ ሓስብ ይብል ከኣ። ረቢ ከኣ ፍጽም። ፍጽም። እሞ ቀዲመ ናብ ዒድ ኣትየ፣ እቲ ሓጎስ ማለት እዩ፣ እቲ ደስታ ከነብዕሎ ኢልና ኢና። ብሽም ዶ ክንላለ እሞ ቅድም? ኣነ ሙባረክ ስሌማን እበሃል፣ ተቐማጣይ ንኡስ እዚ ዞባ ባረንቱ ማለት እዩ። ስመይ ኢብራሂም ስራጅ ሓምድ ይበሃል፣ ብኸሊል ከኣ ፍለጥ ማለት እዩ። Wa da Mahmud Suleiman Anja Manau, wa haykota da Ashir Manau. Wa agi 48, 48 ጉጅለ ባህሊ። Wa da Abdurrahman Isman Ali Shilabogi. اسم الكريم محمد محمود عبد الله. ሕራይ እሞ ኩሉ ግዜ ኣብ ጋሽ ባርካና፣ ብፍላይ ድማ ኣብ ከተማ ባረንቱ ዒድ ከመይ እዩ ዝብዕል? ዒድ ሎሚ ዒድ ኣልፍጥር ኣብ ከተማ ባረንቱ ናይ ብሓቂ ብጽቡቕ ኣብዒልናዮ ኢና ማለት እዩ። ተሓጒስና። ጾም ረመዳን ከኣ ብጽቡቕ ጽቡቕ ኣሕሊፍናዮ። ንመላእ ህዝቢ ኤርትራ ከኣ ንዝመጽእ ዓመት ብሰላምን ብራህዋን እምነሉ ማለት እዩ። ኣሜን፣ ኣሜን። ዒድ ከመይ በዓል ኣሎ ጋሽ ባርካ? ዒድ ማሻኣላህ፣ ዒድ ቤላ እዩ፣ ጽቡቕ እዩ። ኩሉ ግዜ ዒድ ንብል ከለና ዒድ ማለት ፍቕሪ ማለት እዩ። ኣብ ፍቕሪ ኸኣ ቂምታ ዝበሃል የለን ማለት እዩ። ሕጂ ኣብ ዒድ ክኸውን ከሎ፣ ዒድ ማለት እቲ ቂም ኣብ ውሽጥኻ ዘሎ ይቕረ ትበሃለሉ፣ ትበጻጽሓሉ፣ ናብ ቤተሰብ፣ ናብ ፈተውቲ፣ ብኸምኡ እዩ ኮታ በቃ ዒድ ንብል ከለና በቃ ሓጎስ ማለት እዩ። ብሕጽር ዝበለ ማለት እዩ። ከምኡ ክገልጾ ይኽእል። ጽቡቕ። كيف العيد؟ عيد ما شاء الله، عيد حقيقي عرفة بكيت عرفنا أقو وعيدي توم تغانو وأو كوستي جدا أو درب جدا أو بير جدا والله داك. ጤን ጀልዳጎ ማሻላ ህጊ ሰቤን ነጎ። ወላ ማሻላ እንቶስ ዚያደት ቶምታ ህጊኩኑ ሎግኔንኩኑ ቋ ማይበርሳይኑ ማደሩሳይኑ ሰዊኒጎ ቶምታ ህጊኩኑ ኢንሻላ ረፋ ፓኪት አያኒናም አውካዳ በረ ጉትኮዳት ሎኩት ኮዳት ሰላም ሙሳ ኮነኒ። العيد دائمًا، العيد له طعم، يعني طعم خاص بالذات هنا. له طعم خاص بالذات هنا في البلد هنا في إريتريا. يعني ما أنت تكون قاعد مع أهلك وأحبابك وأصدقائك وأخوانك، عشان كده لازم يكون فوق عنده شنو طعم سمح، يعني طعم حلو. عشان كده قاعدين نشوف حاجات، يعني ذات حاجات ناس تتدخل في بعض، تتعرف مع بعض، وتمشي تزور الأهل وكل شيء. العيد له طعم خاص يعني بالذات. دائمًا الأعياد في إريتريا بالذات يعني الأعياد لها طعم خاص. قاعد بنشعر به دائمًا، ما زي الأماكن الثانية، الواحد ما يكون في مكان ثاني دائمًا. ሽኩረን። ኩሉ ግዜ ኣብ ዒድ ብፍቕሪ ብሓጎስ እዩ ዝበዓል። ዒድ ኣላድሓ ክንብል ከለና ከ እንታይ ማለት እዩ? ዒድ ኣላድሓ ክበሃል ከሎ ንኣመንቲ ምስልምና ኣብ ዓመት እቲ ኣድሓ ማለት ቁርባን ናይ ኣምላኽ ዘቕርብሉ ዒድ ስለ ዝኾነ፣ ናይ ሕጃ ናይ መካ መዲና ስለ ዝኾነ፣ ኣብቲ እዋንቲ ዒድ ኣላድሓ ሽዑ እቲ ዝግባእ ዝተፈርደ ብኣመንቲ ምስልምና ዝቐርበሉ ዒድ ኣላድሓ እሱ እዩ ማለት እዩ። ነፍሲ ወከፍ ሰብ ኣብ ህይወቱ መካ ከይዱ ክሕጅጅ ኣለዎ እዩ ዝበሃል እሞ፣ ሕጂ ከመይ ከመይ እስከ ብዛዕባኡ መግለጺ? እወ፣ ልክዕ እቲ ወዲ ሰብ ከምቲ ኣብቲ ኣመንቲ ምስልምና ኣብቲ ቁርኣን ዝብሎ፣ ሓደ ሰብ ዓቕሚ እንድሕሪ ኣፍቂዱሉ ብገንዘብ ክበጽሕ ክኽእል ኣለዎ ማለት እዩ። ሕጂ እሱ ስለ ዝኾነ ዓቕሚ እንተዘይብልካ ግዴታ ኣይኮነን ማለት እዩ። ስለዚ ሕጂ ብዓቕምኻ እንድሕሪ ተፈቒዱልካ እቲ ገንዘብካ በጺሕካ መካ መዲና ኣብ ዕምሪ ሓንቲ ግዜ ንሓደ ኣማኒ ምስልምና ይግብኦ እዩ ማለት እዩ። ጽቡቕ። ኩሉ ግዜ ኣስላማይ ክስታናይ ተሓቋቒፉ እዩ ኣብ ጋሽ ባርካ ዒድ ይኹን ኣውደ ኣመት ዘሕልፍ። ሕጂ ከመይ ትገልጾ ንስኻ? ተይ ግደኩኑ ምሽክለት እስላም ተዳት ክርስቲያን ተዳት ተይ ግደኩኑ። ዲዛ ኮሚየት ተይ ምሽክለት ዲዩ ካኑ። እንቲ ነው ቱር ዳውዳ በስ ኣርፋ ድኩቲ ኑተ ውክቴን ወዳ ይተይ ደርፋ ሽንኩን ጀላጎ ፉል ግዳ ተመር ግዳ ኬክ ግዳ ኑሰዊን ወዳ ምሽክለት ሀበዱትኩም ኢኑ። ተይን ጀላጎ ይተይ ግዳ እስላም ታ ክርስቲያን ተዲዩ ካኑ ተም ዲቢት ካዱ። ኩሉ ተሓቋቒፉ እዩ ዝውዕል እሞ ኣዝዩ ጽቡቕ ነገር እዩ። ጋሽ ባርካሲ መሶብ ሃገር እያ እዩ ዝበሃል እሞ፣ ስለምንታይ እያ መሶብ ሃገር ተባሂላ? ጋሽ ባርካ ሓደ ብስፍሓት መሬት ናይ ሕርሻ፣ ካልኣይ እውን ብጥሪት ዘመጓሰ፣ መጓሰ ማለት እዩ። ሳልሳይ እውን ብብዝሒ ህዝቢ ማለት እዩ። ናይቲ ኤርትራ ዝበዝሐ ህዝቢ ኣብ ጋሽ ባርካ እንድዩ ዝነብር። ከምኡ ስለ ዝኾነ ኸዓ ልክዕ ዞባ ጋሽ ባርካ ካብ ትሽዓቱ ብሄራት ዳርጋ ኣልይዋ እዩ ኣብዚ እዋን እዚ እብል ይኽእል እየ ማለት እዩ። ስለዚ ዞባ ጋሽ ባርካ መሶብ ኤርትራ እዩ። ብብዝሒ ሰብ፣ ብመጓሰ፣ ብሕርሻ። ስለዚ መሶብ ኣብ ሕርሻ እቶት ኣሎ፣ ኣብ መጓሰ ኸዓ ጥሪት ዝበዝሐ ኣብ ጋሽ ባርካ እዩ ዝርከብ። ከምኡ ስለ ዝኾነ። ጋሽ ባርካ ዝተፈላለየ ብሄራትና ሓቒፋ ስለ ዘላ ዝተፈላለየ ጥበብ እውን ኣሎ። ከሊለ ከዓ ሓደ ካብኦም ኢኻ እሞ ሕጂ ከመይ ዝበልካ ድምፃዊ ናይ ብሄረ ትግረ ኢኻ ይፈልጥ እየ። ስለዚ ሓንቲ ደርፊ ብምኽንያት ዒድ ወይ ብምኽንያት ኣውደ ኣመት ከምዚኣ ኢና ተኣኻኺብና ዘለና፣ ሓንቲ ጥዕምቲ ደርፊ ከተስምዓና። ሕራይ፣ ኣነ ዝፈትዎ ድምፃዊ እውን ናይ እድሪስ ኣሕመድ ዓሊ ጥራይ እዩ። ምናልባት ናይ ዒድ ዘይኮነት ዝፈትዋ ደርፊ ኣላ ናይ እድሪስ ኣሕመድ ዓሊ፣ ኣስተኽፍርኪ ትብል ኣላ ደርፊ። እንታይ ማለት እዩ? ይኣኽለኪ ዓይነይ እያ ትብል። ናይ ፍቕራዊ እንታይ ሽሙ እያ እታ ደርፊ? ይኣኽለኪ ንብዓት እያ ትብል። ቶባ በሊ ማለት እዩ። ኣስተኽፍር። እወ፣ ሕጂ ኣባይና ክነብል። ስኒን ሓሌኪ ሓያቺ ግድም ከፌኪ ከለስኪ የዕንቼ ኣናብዕኪ ኣስተኽፍርኪ። ስኒን ሓሌኮ ስኒን በኬኮ ሮ ይስኣለኒ። ምንማ ሓሌኮ ምንማ በኬኮ ምን ኣዘሜኒ። እብ ሰበትኪ ሓኑን ኣና ኸላስ ሰሃር ነሴኒ። ከለስኪ የዕንቼ ኣናብዕኪ ኣስተኽፍርኪ። ጥዑም ድምፂ ከሊለ የቐንየልና። ኣዚና እናመስገና ኢና። መወዳእታ ናይ ብምኽንያት ዒድ ኣውደ ኣመት ርሑስ በዓል ክትብልዎም ትደልዩ? ብምኽንያት ዒድ ኣልፍጥር ዝብሎ ኣነ እንተሎ፣ ንመላእ ህዝቢ ኤርትራ፣ ንሰራዊት ምክልኻል ኤርትራ፣ ንመላእ ኤርትራ ማለት እዩ ብሓፈሻ፣ ንፕረዚደንት ኢሳያስ ኣፈወርቂ ዮሃና እንዳበልኩ ንዓመታ ብሰላምን ብራህዋን እምነ ማለት እዩ። ኣሜን፣ ኣሜን። ከሊለይካ? ብመጀመርያ ንብምሉእ ህዝቢ ኤርትራ ኣብ ውሽጥን ኣብ ወፃኢን ዝርከብ። ሽክረን። ማሻላ፣ ኣርፋ በኪድ በረ ውትከዳ፣ ኣስከርተዳ፣ ቴግድኖ ኮሶልዳ፣ ብፍላይ ኮሶልዳ፣ ኣዋልተ ኮሶልዳ ይኩን ዋለዳክ፣ ወልሐምዱሊላህ፣ ኣውዱኩ ኢሳያስ ኣፈወርቂ፣ ወበረ ውትካ ወኬና፣ ቴግዲኖ፣ ኣርፋ በኪድ፣ ኣረፍኖ መንጠቅ በስ። ማሻላ፣ ሀጊኩን በስተይት፣ ኣርፋ በኪድ፣ ጠያኒናም፣ ሎኩትኩ፣ ማኩትኩ፣ ዳይመን ኢንሻአላህ፣ ዳንጋን ይከል ውሰዊን ኢነም ጎክዲት ኬት። أهني كل الشعب الإريتري، أهني كل الشعب الإريتري بمناسبة العيد، خاصة لجيش الشعب الموجود في الدفاعات، ولكل الشعب الإريتري في الخارج وفي الداخل، ولكل المسلمين والمسيحيين، بكل صفة عامة، لكل الشعب الإريتري، ولكم الشكر. ሽክረን፣ የቐንየልና። ዒድ ሙባረክ። ኣዝየ ዘመስግነኩም። የቐንየልና። ናይ ብሓቂ ሽክረን። እዚ ኣጋጣሚ እዚ ንመጀመርያ ግዜ ኣብዚ ዘጋጥመና ስለ ዘሎ፣ ንቐጻሊ ግዜ እዚ መደባት ከምዚ ዓይነት ክተባባዕ ከም ዘሎ ንምሕጸን ማለት እዩ፣ ወይ ንፈቱ ንደሊ ማለት እዩ። ግድን፣ ግድን፣ ጋሽ ባርካና ብዙሕ ፍርያቱ ክንመጽእ ኢና። ካብ ካልእ ዞባታትና እንዳኸድና እውን ግድን እዩ። ሽክረን። ባረከላሁ ፊክ፣ ባረከላሁ ፊክ። ኣሜን፣ ኸላስ፣ ኣሜን። ማሻአላህ። ሽክረን። ከሊለይ። ክቡራት ተዓዘብትና፣ ከመይ ጸኒሕኩም? እምበኣርከስ፣ ዒድ ኣውደ ኣመት ከመይ በዓል ህዝቢ ጋሽ ባርካ፣ ብፍላይ ድማ ከተማ ባረንቱ ከመይ ከም ዘብዕልዎ ሓደ ብሓደ ናባኹም ኣቕሪበዮ ክኸውን ተስፋ ገብር። እምበኣር ከም ትሪእዎ ዘለኹም መቸም እዛ ቦታ ሪኣ ኣቢልኩም እንታይ ምዃና ትፈልጥዋ ኢኹም፣ እቶም ደቂ ባረንቱ ማለት እዩ። እቶም ዘይትፈልጥዋ ኸኣ ኮሶልዳ እያ ትበሃል። እዚ ኩሉ ከባቢ ሞሞና እዩ፣ ቢያራ ኸኣ ይጽዋዕ እዩ። ብጸጋመይ ከኣ በዚ ዘሎ ኩሉ ከባቢ ከኣ ጃምብኮር፣ ሸለቦ፣ ከምኡ እንዳበልካ ኢኻ ትቕጽል ኩሉ ማለት እዩ። ስለዚ ክቡራት ተዓዘብትና ንሎሚ እዚ ይኣኽለና እዩ። ኩሉ ግዜ ጋሽ ባርካ ፍሉጥ ነገር እንታይ እዩ? ጸሓይ ሃሩር ስለ ዘሎ፣ ክቡራት ተዓዘብትና ከኣ ኣጥልል ኣቢልና፣ ምሸት ከኣ ከተማ ባረንቱና ከመይ ትመስል ክንፈልጣ ስለ ዘለና ክንላለያን፣ እቲ ጥዑም ኣየራ ከኣ እንዳስተማቐርና ምሳኹም ክጸንሕ ስለ ደለኹ እየ ብምሸት ገይረልኩም ዘለኹ ክቡራት ተዓዘብትና። ኣብ ቀጻሊ ከኣ ክገብሮ ዘለኒ መደበይ ኩሉ ነገር ከኣ ኮመንት ከምቲ ልሙድ ግድን ክጽበ እየ። ስለቲ ኩሉ ግዜ ግዜኹም ወፊኹም ይኾና ኢልኩም ኮመንት ትጽሕፉለይ ከኣኒ ደጊመ ደጋጊመ ኣዝየ እንዳመስገንኩ እየ። ንስርሐይ ኣዝዩ ሓጋዝን ሃናጽን ዝኾነ ሳብስክራይብ ከኣ ክጽበ እየ። ናብ ኩሉ ህዝቢ ንኽባጻሕ፣ ናብ ኩሉ ሰብ ንኽኸይድ ከኣኒ፣ ብፍላይ ድማ ደቂ ባረንቱ ከተማኦም ክርእይዋን ክናፍቕዋን ስለ ዘለዎም፣ ከመይ ትመስል፣ ከመይ ኣላ፣ ናፍቖቶም ከውጽኡ ከኣ ሼር፣ ናብ ኩሉ ክፍለ ዓለም ክበጽሕ ከኣ ሼር ዘይምርሳዕ፣ ላይክ ክጽበ እየ ካባኹም። ኣብ ቀጻሊ ብኻልእ ትሕዝቶን ብዝተፈለየን ክበጽሕ እየ። ብዞባ ጋሽ ባርካ ከም ጀመርኩ ነጊረኩም እየ። ደጊመ ደጋጊመ ክብላ ዝደሊ ከኣ ሪም ሾው ይኹን ምርጫኹም። ሰሰናዩ። ባይ።